እምበኣርከስ ተኸታተልቲ መደብ ሬድዮ ኤረና፣ ሎማዓንቲ ከም ካልኣይ ግዜ ኣምፂልኩም ዘለኹ ሓውና ሃይለ ተስፋማርያም ኣብ ደንበ ተቃውሞ ቅድሚ ይኣክል፣ ድሕሪ ይኣክል፣ ሕጂ እውን ከም መንእሰይ ብዙሕ ዝሳተፍ እዩ። ኣብዚ እዋን እዚ ደንበ ተቃውሞ ብፍላይ መንእሰያት ናቱ ፐርስፔክቲቭ፣ ናቱ ሓሳብ ኣበይ ኣሎ፣ ብርጌድ ንሓመዱ ከ ናበይ ይኸይድ ኣሎ፣ እንታይ ክገብር ግብኦ ንዝብል ጋሻ ኣምፂልኩም ኣለኹሞ። መርሓባ ሃይለ ተስፋማርያም። ሰላም ሰላም ማይክ፣ ደሓን ዶ? የቐንየለይ ከዓ ነዚ ዕድል እዚ ስለ ዝሃብካኒ። ፅቡቕ። እሞ መምፅኤይ ካብቶም ኣብዚ ከባቢና ዝፈልጠካ ቅድሚ ይኣክል እውን ኣብ ደንበ ተቃውሞ ባዕልኻ ክትገልፆ ትኽእል ኢኻ፣ ነዚ ሰማዕቲ ማለት እዩ። ብዝበለፀ ግን መንእሰይ ኢኻ፣ ሓድሽ ሓሳብ መንእሰይ፣ ብዙሕ መንእሰይ ይወፍሩ እዩ ኣብዚ ናይ ደንበ ተቃውሞ፣ ብፍላይ ኣብዚ ናይ ብርጌድ ንሓመዱ። እስኪ ምልስ ኢልካ እንድሕር ርኢኻዮ፣ ቅድሚ ይኣክል ከይተረፈ ስለ ዝነበርካ፣ ኣብዚ ሰዓት እዚ ኣብ መንእሰያት እንታይ ዓይነት ኣብ ደንበ ተቃውሞ ለውጥታት ትርኢ ኣለኻ? ቅድሚ ይኣክል ጀሚርካ እንታይ ትብል? ኣበይ ከ ነርካ ቅድሚ ይኣክል? ነቲ እወ። ብውልቀይ እንድሕር ጀሚርና፣ ኣነ ካብ 2010 እንደ ካብ ኤርትራ ወፅየ። ኣብ ኤርትራ ሽዑ ምስ ወፀ ኩሉ ኣብቲ ከባቢ ኣብ ትግራይ ዝነበሩ ንደንበ ተቃውሞ ቀልጢፈ እየ ተፀንቢረ ማለት እዩ። ኣብ 2010 ድሕሪ ግራጁዌት ምግባረይ መምህር እየ ነይረ። እንዳመሃርኩ ከለኹ እየ ኣነ ብውልቀይሲ ነቲ ኩነታት ከስተንትኖን ክርድኦን ኣብ ኤርትራ ዝነበረ ነገር ግዜ ዝረኸብኩሉ ማለት እዩ። ኣብ ትምህርቲ ከለኹ ከምኡ ዓይነት ዕድል ኣይነበረንን፣ ቢኮዝ እቲ ትምህርቲ ቢዚ ስለ ዝገብረካ። ኣብቲ ምምሃር ግን ሽዑ ክሓስብ ጀሚረ። ምስ ወፃኹ ሽዑ ኣይደንጎኹን፣ ብዙሓት ደንበ ተቃውሞታት ነይሮም። ግን እቲ ሽዑ ኣነ ጆይን ዝገበርክዎ EMDJ ዝበሃል ውድብ እዩ ነይሩ ቅድሚኡ ማለት እዩ። ሕጂ ኣብ EMDJ ገለ ምንቅስቃሳት፣ ገለ ምንቕቓሓት ንገብር ነይርና ማለት እዩ። ግን ከይፀንሐ ሽዑ ስምረት ዝብል ውድብ ካብ መላእ ዓለም ዝነበረ ኣብ 2012 ሽዑ ጀሚሩ ማለት እዩ። ሽዑ ንሕና ከዓ ኣብ ኣዲስ ኣበባ ዩኒቨርሲቲ እየ ነይረ። ኣብ ኣዲስ ኣበባ ዩኒቨርሲቲ ቀዳማይ ዓመት ተምሃራይ ነይረ። ብድሕርኡ ቅድሚ ስምረት ቀዳማይ ዓመት ኮለና ናብ MDJ ክንከይድ ኮለና ገለ 10 ገለ መለ ንኸውን ተምሃሮ ዩኒቨርሲቲ ናትና ምትእኽኻባት፣ ናትና ጉዳያት ንገብር ነርና። ኣብኡ ሕጊ ክንሕንፅፅ ገለ በቃ ክንጥርነፍ ክንውደብስ ንጅምር ነርና ኢና። ሽዑ ንዓይ ወኪሎም ሽዑ ናብ ትግራይ ሰዲዶምኒ። ሽዑ እየ EMDJ ጆይን ገይረዮ። ብዛዕባ EMDJ ዝነበረ ጉባኤ ኢና ተዓዲምና ከድና። ብዛዕባኡ መፅናዕትታት ተገይሩ። ሽዑ ነቲ መፅናዕቲ ዝተገብረ ነቲ ኩነታት ከዓኒ ነቶም ተምሃሮ ኣዲስ ኣበባ ዩኒቨርሲቲ ሕጂ ዝተፈላለየ ቦታታት ኣለዉ። ገሊኦም ተወዲቦም ዝሰርሑ ኣለዉ፣ ገሊኦም ከዓኒ ኣብ ውልቃዊ ህይወቶም ኣለዉ። ግን ብኸምኡ ክስታይ ጌርና ማለት ሕጂ ነዚ ኩነታት እንዳገበርና ከለና ኣብ ደብረ ዘይት ስምረት ከም ዝምስረት ተገይሩ። ከምታ ኣነ ናይ ኣብ ትግራይ ዝኸድክዎ ከዓኒ ካብታ ዩኒቨርሲቲ ዝነበርናዮ ገለ ሰባት ከዓኒ ናብ ደብረ ዘይት ተሓዊሶም ስምረት ሽዑ ጆይን ገይሩ። ስምረት ጆይን ክገብር ከሎ፣ ክምስረት ከሎ ስምረት ካብ መላእ ዓለም ዝመፀ መንእሰያት እዩ መስሪትዎ ማለት እዩ። ኣብ ደብረ ዘይት ተመስሪትና ሽዑ ክንጀሚርና ማለት እዩ። እዚ ናይ ይኣክል ናብ ካናዳ ምስ መፃኹ ኣብዚ 2019 ገለ እዩ ተጀሚሩ። ፅቡቅ። እሞ I think ነዊሕ ናይ 13 ዓመት ኣብ ደንበ ተቃውሞ ሲ ካብ ስምረት ኣትሒዝካ ቀሚኡ ኣብ ኢትዮጵያ ከለኻ፣ እስኪ ናበይ ክኸይድ ኣሎ? እስኪ ካብ ስምረት ጀሚርካ ንሓና ፍሉጥ ነበረ ደንበ ተቃውሞ፣ ዳሕራይ እውን ኣብ ይኣክል ተሳቲፍካ፣ ከመይ ይስጉም ኣሎ ትብሎ? ካብቲ ንስኻ ተሳተፍካሉ ብፍላይ ኣብ መንእሰያትና ደድሃበ፣ እስኪ ብኸመይ ትሪኦ ኣለኻ ንስኻ? ሕጂ ኣነ ብክልቲኡ ወገን ክሪኦ ከለኹ ሓደ ፅቡቕ ነገር ዝብሎ እንታይ እዩ? ከም ሕብረተሰብ ቁሩብ እቲ መንእሰያት ኣንፃር ስርዓት ህግደፍ ንክሰርሕ እዚ ደንበ ተቃውሞ ተቃሊሱ እዩ። እዚ ኩሉ መንእሰይ ንሪኦ ዘለና ሕጂ ኣብ ብርጌድ ንሓመዱ ኮይኑ ኣብ ገሊኡ ናቱ ሜድያታት ከፊቱ ዝቃለስ ዘሎ እቲ ቀንዲ መሰረት እቲ ናይቲ ደንበ ተቃውሞ መዋእሎም ዝተቃለስዎ እዩ። እንዲኻን ካብ ቅድሚ ንሕና ምምፃእና ዝብለካ ዘለኹ እዚ ናይ MDJ ን ስምረትን ሲ መዓት ዝተፈላለዩ ደንበ ተቃውሞ እውን ነይሮም እዮም። ትግራይ ነይሮም፣ ገለ ዝተፈላለዩ ነይሮም። ሕጂ እቲ ነኺሶም፣ እቲ ንሕና እውን ካብ ዝተቐበልናሎም ነኺስና ኣብቲ መስመር ፀኒዕና ምኻድና ኣብቲ መንእሰያት ምንቕቓሕ ፈጢሩ እዩ። ኣትሊስት ኣንፃር ህግደፍ። ንምንታይ ኣብ ውሽጢ ዓዲ ከለኻ ብዙሕ ነገር ዘይንፈልጦ ነገር ነይሩ እዩ። ካብ ትምህርቲ ጀሚርካ ሲቪክ ትበሃል ትምህርቲ ነይራ ኣብ ሻዱሻይ ክፍሊ ኮርስ፣ ንዓኣ ምስ ዓፀዋ ብዙሕ መንቃሕቃሕታ ኣይነበረናን ከም ህዝቢ፣ ከም ሕብረተሰብ። እንዲኻኒ ስርዓትን ሃገርን ክንፈሊ ዘይንኽእል ኢና ነርና። በቃ እቲ ኤርትራዊ፣ በቃ ኤርትራዊ ጅግና እምኒ ክትፍንቅል የርእየካ ብኤሪ ቲቪ ወይ ገለ የርእየካ፣ ከምኡ ዝብል ኣተሓሳስባ እዩ ነርና። ምስ ወፀና ግን ታራ ዝደንበ ተቃውሞ እንታይ ኢልካ ኣንፃር ስርዓት ሕግደፍ ንክሰርሕ፣ ንክዓጥቕ፣ ንክውደብ ተቓሊሱ እዩ። ዳሕራይ ሓንቲ ኣብነት ክበካ ከይንውሕልካ ምእንታን ኣብ ኣዲስ ኣበባ ዩኒቨርሲቲ ከም ዝብለካ ምስ ተኣከብና ዋ ብዛዕባ ኩነታት ዓድና ክንዘራረብ ከለና እሞ ከመይ ጌርና ውዳቤና ነደልድሎ፣ ከመይ ጌርና ኸ ከማና ዝኣመሰሉ ሰባት ንፈጥር ኢልና ክንዘራረብ ከለና ገሊኦም ኣሕዋትና ምሳና ኣብ ኣዲስ ኣበባ ዩኒቨርሲቲ እዮም፣ ገሊኦም ወረገ ኣስመራ ዩኒቨርሲቲ ዝነበሩ እዮም። ገለ ምሳና እንታይ ይብሉ ነይሮም? ዋ እሶም ደኣ እሞ ከዳኣት ኢኹም፣ ተረዲእኻኒ? ከዳኣት ኢኹም፣ ንሃገርኩም ከዲእኹማሲ ኣብዚ ሲ ኣንፃር ስርዓት ትሰርሑ ኣለኹም፣ ኣንፃር ሃገር ትሰርሑ ኣለኹም ይብሉና። ሕጂ ዋላ እቲ ምሁር ትብሎ ነቲ ሃገርን ስርዓትን ክፈልጥ ዘይክእል እዩ ነይሩ። ተረዲእኻኒ? ሕጂ እዚ ግን ክሪኦ ከለኹ ንዓይ ተመስገን እየ ዝብል። ቢኮዝ ብዙሓት ሰባት ፈርዮም እዮም። ሕጂ እንዲኻ ነቲ ሓሳብና ሼር ዝገብርዎ ብዙሓት ሰባት ተፈጢሮም እዮም። ኣንፃር እቲ ስርዓት ዝኾኑ ከዓ ብዙሓት መንእሰያት ተፈጢሮም እዮም። ሕጂ እዚ መን እንታይ እዩ ክሬዲት ክወሃቦ ዝግብኦ? እዚ ደንበ ተቃውሞ ማለት እዩ። ተረዲእኻኒ? ጉድለታት ኣለዎ ድዩ? መሊኡ ጉድለት ኣሎ። እቲ ጉድለትና ከዓኒ ስጋ ሕጂ ዋጋ እንዳኸፈለልና ገለ ስጉሚት ከይንገብር ከዓ የኺደና ኣሎ ማለት እዩ። ተረዲእኻኒ? ሕጂ ንኣብነት ካብቲ ጉድለታት ሲ ምሳሌ ነዊሕ ጉዕዞ እንድዩ። እስኻ ድርቋሕ ነገር ጉድለታት ትብሎ ከም ሃይለ ኣብዚታት ድኹም ጎኒ ኣለና ትብሎ መንእሰይ ብፍላይ እንታይ መሲልካ ኩሉ ግዜ ኣብ ስራሕ ድኽመታት ኣሎ። ድኽመታትካ ኣይደንቲፋይ እንድሕር ረቂኻዮ ግን ዋላ ክትመሃረሉ እውን ትኽእል ኢኻ፣ ዋላ ክትዕርዮ እውን ክትፅዕረሉ ኢኻ። እንድሕር ተረዲኻኒ፣ እንድሕር ድኽመት ኣብ ዝኾነ ስራሕ ሲ ኣለካ፣ እንድሕር ፍፁም የልካ በይንኻ ኢኻ ትጎይ ዘለካ ምስለኒ። እስኪ ካብቶም ትጠቕሱ እንታይ እወ ሶሪ ይቆራርፀካ ኣለኹ እምበር ሕጂ ንኣብነት ንዓይ መሰረታዊ ፀገም እሞ ኣብዚ ግዜ እዚ ፀገም ኮይኑ ዝረኣየኒ ክላሪቲ ኦፍ ኣይዲያ፣ ንፁርነት ናይ ሓሳብ ዘይምህላው እዩ ዝደንበ ተቃውሞ። ተረዲእካ? ንፁርነት ናይ ሓሳብ ከመይ ኢና ንገልፆ? ሕጂ ሓደ ሰብ ክቃለስ ከሎ ንምንታይ እዩ ዝቃለስ ዲፋይን ክገብሮ ክኽእል ኣለዎ፣ ክንፈልጦ ክንክእል ኣለና። ሕጂ ገሊኡ መብዛሕትኡ ሰብ ገሊኡ ሰብ እንታይ ይብል? በቃ ነቲ ስርዓት ኣሊኻስ ቀዋማዊት ሃገር ንምምስራት ይብል። ተረዲእካኒ? ገሊኡ ከዓኒ ኖ ኖ መንነታዊ ቃልሲ ኢና ንገብር፣ ከምዚ ናይ ትግራይና ይብለካ ማለት እዩ። ተረዲእካ? ንሕና ከም ትግርኛስ ተጋሩ ኢና ገለ። ሕጂ ገሊኡ ከዓ ኣጋእዝያን ይብለካ፣ ገሊኡ ከምዚ። ሕጂ ከምዚ ፋሕ ዝበለ ነገር እዩ ተፈጢሩ ዘሎ ማለት እዩ። ሕጂ እዚታት ከዓኒ ነቲ ደንበ ተቃውሞና ክስታይ ኣለዎ፣ ጎዲእዎ እዩ። ካብኡ ተወሳኺ ከዓኒ ከም መብዛሕትና ከዓኒ ኣብ ፅበት ከ ኣለና። ተረዲእካኒ? ሕጂ ነቲ መንእሰይ ጥራሕ ኣይኮንኩን ክነቕፎ ዝደሊ፣ ዋላ ብቅድሚኡ ካባይ ጀሚርካ ማለት ዋላ ብቅድሚኡ ዝነበረ ፅበት ክብለካ ከለኹ ኣብዚ ከምዚ ዓይነት ዓዲ መፂኻ ኣብ ዌስተርን ምስቲ ትምህርቱ ምስቲ ቴክኖሎጂ መፂኻ ሓሳብ ይምርሓና፣ ሰብ ዝምርሓና፣ ብሓሳብ ንመራሕ ክንዲ ትብል እቲ ሰብ ግን መብዛሕትኡ ክትሪኦ ከለካ ገሊኡ በቃ ወገነይ ወገንካ ገለ ይበዝሕ ማለት እዩ። ሕጂ እቲ እንታይ ዘምፅኦ ንዓይ ድሕረት እዩ። ተረዲእካኒ? እሱ ከዓ ዋጋ ክፍለና ኣሎ ማለት እዩ። ሕጂ መን እዩ ዝመርሓካ፣ መን እዩ እንታይ እዩ ከይኮነሲ ብዛዕባ ዘለካዮ ብዛዕባ ሓሳብ ኢካ ክትዘራረብ ዘለካ። ዝመፀ ሰብ ይምፃእ፣ መን እዩ እቲ እንታይ ዓይነት ሓሳብ እዩ ሒዙ ዘሎ እዩ። ስለዚ እታ ቀዳመይቲ ክላሪቲ ኦፍ ኣይዲያስ፣ ክንቃለስ ከለና ከም ውድብ ንምንታይ ኢና ንቃለስ? ንፁር ሓሳብ ኣለወና። ድሕሪ እዚ ስርዓት እዚ ቅዋማዊት ሃገር ንምትካል እዩ። እቲ ዝነበረና ባይቶ ኣብ ሱሳታት ገለ ዝነበረ ባይቶና ክምለስ፣ ብቅዋም ከዓ ክንመሓደር ድሓኒ። ሕጂ እዚኦም ነዚኦም እንድሕር ደኣ ንፁር ዝኾነ እንድሕር ሓልዩ በቃ ኣብኡ መሪሕነት ይመፅእ፣ መሪሕነት ይቕየር፣ ኣብኡ ካልኦት ስትራቴጂታት እንዳውፃኻ ክትከይድ ትኽእል ኢኻ ማለት እዩ። ሕጂ እዚ ንፁርነት ናይ ሓሳብ ዘይምህላው ዋጋ ኣኽፊሉና በሃላ እየ። ንቕሓት ከትብል ዶ ኣብዚ ሕጂ ክትሪኦ ከለኻ ንቕሓት ድጎድል ዶ መስለካ? ብፍላይ ኣብ መንእሰያት ኣብዚ ዝሓለፈ 10 ዓመት ኣብ ናይ ደንበ ተቃውሞ ምስ ድስሳብ ተርእዩ ዘለዉ ብኸመይ ትሪኦ? ንስኻ ኣብ ስምረት ነርካ፣ ይኣክል ነርካ፣ ብዙሕ ተመክሮ ኣለካ። እወ፣ ሕጂ ሓደ እንታይ መስለካ፣ እቲ ኣንፃር ስርዓት በቃ ሕግደፍሲ በዳሊና፣ ጨፍጫፊና፣ ኣሳሪና፣ ከም ሕብረተሰብ ኣፅናቲና ምዃኑ ምርዳእ እሱ ንቕሓት እዩ ንዓይ። ተረዲእካኒ? መን እዩ ጎዳኢኻ? ከምዚ ሱቕ ኢልካ ገሊኡ ሰብ ኣሎ ኣብዚ ኩሉ ከርተት እንዳበለስ መን ኣብዚ ከምዚ ኩነታት ከም ዘውደቆ ዘይርዳእ ሰብ ኣሎ። ተረዲእካኒ? መብዛሕትኡ ኣብ ደንበ ተቃውሞ ዝስለፍ ግን ነዚኣ ምርድኡ ሓንቲ ከም ንቕሓት እያ። ግን ካልእ ግን ካብኡ ሓሊፉ ግን ክንነቅሕ ግባኣና ዶ? እወ ክንነቅሕ ግባኣና እዩ። ተረዲእካኒ? ትካላዊ ኣሰራርሓ ክንርዳእ ክንክእል ኣለና። ከም ትካል ከመይ ጌርና ንኸይድ? ግድን ኣይኮንካን ብሓይሊ ትኸይድ። ሕጂ እቲ ናይ ቀደም ክትሪኦ ከለካ ኣብ ሰውራታት ኣብ ሓደ ቦታ እዮም ዘለው። እንድሕር ንኣብነት ኣብ ሳሕል ሃልዮም ኩላትካ ስለትረአ ዝኾነ ሕጊ ዝጠሓሰ ገለ ዝብልዎ ሶም መቕፃዕቱ ኣለዎ ማለት እዩ። ሕጂ ኣብዚ ግን ኩላትና ኣፋሕ ዝበለ ኢና ዘለና። ሕጂ ሓደ ሰብ መፂኡ ሲ ድላዩ ይዛረብ፣ በቃ ይኹን ኣይኹን ሲ ድላዩ ይዛረብ። ሕጂ ፋሕፋሕ የእትወልካ ማለት። ስለዚ እቲ ብትካላዊ ኣሰራርሓ ተቐይድካ ዘይምኻድ እቲ ጎደሎ ንቕሓትነት እዩ በሃላይ ኣነ ማለት። ሕጂ በቲ ትካል ተቐይድካ ትኸይድ እንድሕር ሃሊኻ፣ ነቲ ዝኾነ ነገር ዝመፀካ ብትካላዊ ኣሰራርሓ ትኸይድ ተኾንካ፣ እዚ ከም ንቕሓት ንሓስቦ ንፅባሕ ንጎኻ ከሰጉመና ይኽእል እዩ። ኣብ ሃገራት ዝኾነት ሃገር ብትካላት ዝቆመት እያ፣ ብሚኒስትሪታት ዝቆመት እያ። ሕጂ እዚ ፕራክቲስ እዚ እንድሕር ደኣ ኣፅኒዕናዮ ንፅባሕ ንጎ ከዓኒ ብከምኡ ዓይነት መገዲ ክንሕግዝ ንኽእል ማለት እዩ። እቲ ካልእ ንቕሓት ዝበልካዮ ብመሰረቱ ከዓኒ ካበይ መፅዩ እንተኢልካ ዋላ ነቲ መንእሰይ ታሪክና እውን ክፍተሽ ኣለዎ። እንዲኻኒ ኣብ ኤርትራ እንታይ ታሪክ እዩ ነይሩና? ኣብ ትምህርቲ ዘለና ደረጃ፣ ኣብ ሚኒስትሪ ናይ ኣመሓሕራ ናይ ኤርትራ ከመይ እዩ ኢልና ክንሪኦ ኣለና። ሕጂ ዝኾነ ዝተምሃረ ሰብ ኣብ ኤርትራስ ተስፋ የብሉን። ዝተምሃረ ሰብ ክሓልፈሉ ይትርእን ኢኻ፣ ድሕሪ ሰብ ክተርፍ እንድሕር ኮይኑ፣ እንተዘይኮይኑ ማለት እዩ። ስለዚ እዚ ከምዚታት ኩሉ ሰብ ሳዋ ምስ ከደ ድሕሪ ሳዋ ስግረ ዶብ ይኸይድ። ኮሌጅ ዘምፀእካ ተፀሚሙ ነታ ኮሌጅ ምስ ወደኣስ ናብ ስግረ ዶብ ይኸይድ ማለት እዩ። ሕጂ ነዚታት ምስ ረኣየ እቲ መንእሰይ መብዛሕትኡ ኣብ ትምህርቲ ኣየድህብን። ቢኮዝ ተማሂርና ኣይተማሃርናስ ትርጉም የብሉን ይብል ማለት እዩ። ሕጂ እቲ ኩሉ ተደማሚሩ እቲ ዘይምምሃርና፣ እቲ ትራማታይዝ ምዃንና፣ ገሊኡ ኣብዚ ትሪኦ ሲ ኖርማል ክትዕልዎ ከለካ ሲ 4 ዓመት ኣብ ቤት ማእሰርቲ ዝሰርሐ ዝተዓስረ ሰብ ኣንደርግራውንድ ይፀንሓ። ገሊኡ ኣብ ኩናት ኣሕዋቱ ኣዕሩኽቱ ክሞቱ ዝረኣየ ብዓይኑ እዩ። ነዲኻን ሕጂ ምስቲ ትራማ ምስቲ ዘይንቕምሓት ገለ ሪኢኻ ኩሉ ተሓዋዊሱ ኣብዚ ኣፋሕ ዝበለ ሃገር ከዓኒ መሊሱ ከዓኒ ሽግር ይፈጥረልና ኣሎ ማለት እዩ። መርሓባ፣ ፅቡቕ። እሞ እታ ኣስዒበ ደቕርበልካ ኣብ ስምረት ኔርካ፣ እንደገና ኣብ ይኣክል ኔርካ፣ ሕጂ እውን ኣብ ብርጌድ ንሓመዱ እቲ ደጋፊ ናይ ብርጌድ ንሓመዱ ኢኻ። ኣብዘን ክልቲአን ሙቭመንት እንድሕር ርኢኻየን ኣበየናይ ዕቤታት እንታይ ርኢኻ? ካብዘን ሰለስተ ክትሪአን ከለኻ ኣብዚ ሕጂ ዘሎ እዋን ከምቲ ዓንቶ ዝበልካዮ ፍኑው ኣብ ሰዓት ዘሎ maybe ክትርመን ትኽእል ኢኻ፣ ፍኑው ዝኾነ ማዕበል እዩ ዘሎ። ኣብ ይኣክል ቁልተይ ጥርንፍ ዝበለ ነይሩ፣ ኣብ ስምረት እውን I think ጥርንፍ ዝበለ እዩ። እንድሕር ኣጋናዚብካዮ ሰለስቲኡ ሲ ብኸመይ ትሪኦ እስኻ? እወ፣ ኣነ ሕጂ እንታይ ከም ሰለስቲኡ ነናቱ ኣበርክቶ ኣለዎ በሃላይ። ሕጂ ኣብ ናይ ስምረት of course ሰብ ኣብ ምንቃሕ ብዙሕ ነገር ተገይሩ እዩ። ኣብዚ ናይ ይኣክል ክትመፅእ ከለካ ከዓኒ መብዛሕትኦም ናይ ይኣክል መሪሕነት እቲ ካልእ ካልእ ገዲፍካ ኣብቲ ንቕሓት ኣብቲ ትምህርቲ ዘለዉ ሰባት እዮም። መብዛሕትኦም ኣብ ኣስመራ ዩኒቨርሲቲ ዝተምሃሩ እዮም፣ ገለ ዋላ ኣብቲ ላዕሊ ዘለዉ ማለት እዩ፣ ምሁራት እዮም። ሕጂ ምሁር ከዓኒ እንድሕር ነኺሱ ከዓኒ ዓዲ ከመሓድረልካ ክእል ብዘይ ገለ ማለት እዩ። ተረዲኻኒ? ሕጂ ኣብቲ ናይ ይኣክል ከምኡ ዓይነት ክስታይ ትርኢ ኢኻ። ሕጂ እዚ ኣብ ብርጌድ ንሓመዱ ንሪኦ ዘለና ውፅኢት ኣብ ስምረት ዝነበረ መንእሰይ፣ ኣብ ይኣክል ዝነበረ መንእሰይ እዩ። ነቲ እምበር ካብ ፍጥር ኢሉ ዝመፀ ኣይኮነን። ዲኻ ናቱ ውፅኢት ግን ኣብ ናይ ብርጌድ ንሓመዱ እንታይ ለውጢ ተገይሩ እንድሕር ኢልና ሲ መዋእልና ኣብ ኣዲስ ኣበባ ከም ደንበ ተቃውሞ ኣኼባታት ክንገብር ገለ ከለና ሲ ህዝቢ ኢትዮጵያ ንባዕሉ ተቃውሞ ከም ዘለና ኣይፈልጡን። በቃ ኣንፃር ስርዓት ንሃገርና ንሓሊ፣ ንህዝብና ንሓሊ፣ ግን ኣንፃር ዲክታተራዊ ስርዓት ሪጅም ዝኾነ ምንቅስቃሳት ከም ዘለዉ ከም ኤርትራውያን ሲ ዝፈልጠና ኣይነበረን። ተረዲእኻኒ? እዚ ኩሉ ነዊሕ ዓመታት ከምኡ እዩ ከይዱ። ሕጂ ኣብ በዓል ብርጌድ ንሓመዱ ክትመፅእ ከለኻ ኣብ ኢትዮጵያ ዘይፈልጠ ብዛዕባ ኣንፃር ስርዓት ዝግበር ምንቅስቃሳት ዘይፈልጦ ሰብ የለን ኣብ ኢትዮጵያ ብውሕዱ። ኣብ ኣፍሪካ ዲኻኒ ኣብ BBC እንተኢልካ፣ ኣልጀዚራ እንድሕር ኢልካ፣ ኣብ በዓል ኣሜሪካ፣ ኣብ በዓል ካናዳ ስጋብ ፓርላማ ኣቲና ኢና፣ ኣብ በዓል ኤሮፓ። እዚ ኩሉ ብምንታይ እንድሕር ኢልና ብሳላ ብርጌድ ንሓመዱ እዩ እዚ ኩሉ ኣፍልጦ መፂ ማለት እዩ። ዲኻኒ ቀደም እኮ ሰውራታት ክለዓሉ ከለዉ ፕሌን ይጨውዩ ነይሩ እዮም። ተረዲኻኒ? ሕጂ ፕሌን ምጭዋይ ከምዚ ቅኑዕ እዩ ኢሎም ኣሚኖም ኣይኮነን፣ ግን ኣፍልጦ ንምርካብ ዝገበርዎ ዋጋ እዩ፣ ዝኸፈልዎ ዋጋ እዩ። ዲኻኒ በዓል ማርታ በዓል ኣለልኝ ገለ መለስ ኣብ ፕሌኖም ፕሌን ጨውዮም እዮም ዝኸዱ ነይሮም። ዋላ ኣብ ሰውራታት ከምኡታት ይግበር እዩ። ዲኻኒ ንምንታይ እዩ? ኣፍልጦ ንክትረክብ፣ ኣብ ዓለምሲ ሪኮግኒሽን ንክትረክብ። ዲኻ ንዑታት ትገብር። ሕጂ እዚ ኩሉ ኣብ መላእ ዓለም ሕጂ በቃ ነዚ ስርዓት እዚ ዝቃወሞ ህዝቢ ከም ዘሎ ተፈሊጡ። እቲ ዘይቃወሞ ከዓኒ ገሊኡ ብረብሓ ክኸውን ይኽእል እዩ፣ መብዛሕትኡ ከዓኒ ዓቕሚ ስኢኑ እውን ክኸውን ይኽእል እዩ ማለት። ስለዚ ኣብቲ ኣዌርነስ ምፍጣር፣ ኣብቲ ነቲ ደንበ ተቃውሞ ሪኮግኒሽን ምሃብ ዝዓበየ ታራ ዝተፃወተ ግን ብርጌድ ንሓመዱ እዩ። ኣብኡ ከም ዝገልፆ ፅናሕካ ኦፍኮርስ ካብ ሓቂ ዝረሓቕ እውን ኣይኮነን። ኣብ ማስ ሚድያ ኣብ ዘለኽዎ ዓዲ ዝተፈላለየ ዓድታት ከም ዝገለፅካዮ ወፂኡ። እንታይ ከ ድኽመታት ነይሮ ትብሎ ንስኻ? ሕጂ ኣብዚ ዝረኣኽዋ ተስተውዕለሉ ነርካ፣ ተሳቲፍካ ኢኻ እውን ዓብኻ መስለኒ። እቲ ድኽመት ኣለዎ ክንሰርሓሉ ድበልካ ትብሎ ተነገር ተልዩ ወይ ረቋሒ ዝኾነ እዚ ናይ ብሓቂ ኣይከይደናን እዩ ትብሎ ነገር እንተዝህሉ እንታይ ምኾነ ነይሩ? እወ፣ ሕጂ ከም ዘየኺደና እኮ ርኢናዮ ኢና። ሕጂ ከም ዘየኺደካ ርኢናዮ ኢና። ኣብ ስርዓት ዘለዎ ዓድታት ኢና ዘለና። ረዲእኻኒ? ኣብ ስርዓት ዘለዎ፣ ኣብ ሕጊ ዘለዎ፣ ብሕጊ ብሓይሊ ዘይኮንካ ብሕጊ ትኸደሉ ዓድታት እዩ ዘሎ። እዚ ርዱእ እዩ። እዚ ከዓኒ ንብዙሓት መንእሰያትና ከዓኒ ዋጋ ክፊሉና እዩ፣ ዋጋ ክፊልዎም። ድኻኒ ስጋብ ኣብ ገሊኡ ብሂወት ዝተሓተተ ኣሎ፣ ብገንዘብ ኣሎ፣ ስጋዕ ሕጂ ኣብ ቤት ፍርዲ ምምልላሳት እውን ብዙሕ ዋጋ ዝኽፈሉ ሰባት ኣለዉ እዮም። ረዲእኻኒ? እዚ ሕጂ እቲ ብሓፈሻ ኣብ ከምዚ ኩነታት የውድቐካ እዩ። ዝኾነ ነገር ክትረክብ ከለኻ፣ ክትገብር ከለኻ ብዘይ ዋጋ ኣይርከብን እዩ ማለት እዩ። እዚታት ኣሎ እዩ። ግን ኣነ ከም ሓሳብ እቲ ክጅመር ከሎ ጉዳይ ብርጌድ ንሓመዱ ከመይ እየ ዝሪኦ መስለካ? ሕጂ ንህዝቢ ኤርትራ ምንባር ዝኸልአ ስርዓት ኣብ ውሽጢ ኣስመራ፣ ኣብ ውሽጢ ኤርትራ ኣሎ እዩ። ረዲእኻኒ? ሕጂ እዚ ስርዓት እዚ እንተኾነ ከም መንእሰያት በቃ ተረዲእኻኒ ተላዒልና ካብቲ ዓድና ክንሰጎ እዩ ዝግባኣና። ንዕኡ እንድሕር ዘይጌርና ግን ብውሕዱ ነቲ ኣብቲ ዘሎ ከባቢታት፣ ኣብቲ ዓድና በብዘለናዮ ከባቢታት መሓውራቱ ዝዳኸመሉ፣ መሓውራቱ ዝበትከሉ፣ ናቱ መሓውራት ገይሩ ዝናበረሉ መገድታት ክንበትኮ ክንክእል ኣለና፣ ክነዳኽሞ ክንክእል ኣለና እዩ ስትራቴጂ። ሕጂ እቲ መሓውራቱ ብትኽክል ኤምባሲታት ናይ ሕግደፍ ኣለዉ ፈቐድኡ ማለት እዩ። ፌስቲቫላት ብሕግደፍ ዝዳለዉ ፌስቲቫላት እውን ኣሎ እዩ። ሕጂ ነዚታት ከመይ ጌርካ ትዳኸሞ እዩ። ሕጂ ቀደም እኮ መዓት እኮ ተገይሩ፣ ሰላማዊ ሰልፊ እኮ ክንደይ ዓመት ተገይሩ። ኣነ ንባዕለይ ናብዚ ዓዲ ካብ ዝመፅእ ሲ ክንደይ ሻዕ ጌርና ኣለና። ኣብ ኣፍሪካን ዩኒየን ተገይሩ እዩ፣ ኣብ ገለ ተገይሩ እዩ፣ መብዛሕትኡ ዋላ ኣብ ኢትዮጵያ ማለት እዩ። ኣብ ዝተፈላለየ ቦታታት ሲ ትገብር ኢኻ። ግን እዚ ፍልይ ዘብሎ ሓይሊ ምስ ተሓወሶ ግን ኦ ኢሉ ኩሉ ሰብ ክስታይ ገይሩ ማለት እዩ። ተረዲእኻኒ? ስለዚ እቲ መሓውራቱ ንምድኻም፣ እቲ ንሕግደፍሲ ንምድኻም። ሕጂ እንድሕር ደኣ ፐርሰናል ርኢኻዮ ገሊኡ ሰብሲ ፐርሰናል፣ ሕጂ ማይክ ኣነን ንስኻን ነቲ ዕላማ ከይረኣና በብሓደ ወገንና ክንተሓራርም ንኽእል ኢና። ተረዲእኻኒ? ሕጂ ኣነ ንዓኻ ክሃርመካ ወይ ንስኻ ክትሃርመኒ ሲ ክትሪኦ ከለኻ እንታይ እዩ እዚ ሲሊ ነገር ኢኻ ትብል። ተረዲእኻኒ? እንታይ እዩ እዚ? እዚ ስራሕ ሽፍትነት እዩ፣ ስራሕ ከምዚ ክትብሎ ትኽእል ኣለኻ። ግን ብሓፈሻ በቲ ዕላማ ክትሪኦ ከለኻ ግን እዛ ዕላማ እዚኣ እያ። ተረዲእኻኒ? ስርዓት ሕግደፍሲ ክዳኸም ክኽእል ኣለዎ። ኣብኣ ግን እወ። ሃይለ፣ ኮነ ኢለ የምፅኤልካ። እዛ ሕቶ እዚኣ ሲ ኣምፅያ እያ ብዙሕ ግዜ። እንታይ ማለት እየ ዝሓተካ ዘለኹ? ስለዝሰማዕኩ እየ ኣምፅኤልካ ኣነ ከዓ። ኖ፣ ርዳእኒ እዩ። ንሓደ ስርዓት ኣብ ኤርትራ ዘሎ መሰል ዝኸልኣካ ወይ ሕጋዊ ዘየስፈነልካ ንክትቃለሶ ነቲ ብኤርትራ ዘሎ ነዚ ዘሎ ሓውኻ ክንዲ ትኸስቦ ክትከስሮ ወይ ድማ ነቲ በዓላት ዝተጀመረ በዓል ጠጠው ኣይበለን። ብገለገለ ሕጂ በዓላት ፌስቲቫል ይካየድ ኣሎ፣ በዓላት ብይግደፍ ተካየደ ይካየድ ኣሎ። እስኻ ከም ውልቅኻ ሕጂ ድሕሪ ሕስብ ተቢልካዮ፣ ንምሳሌ ኣነ ደጋፊ ናይ ግደፍ ኮይነ፣ እስኻ ደንበ ተቃውሞ ኢኻ። ካብ ኤርትራ ኢና ወፂና ዘለና። እቲ ፖለቲካዊ ኣሳይለምት ሓደ ኢና ተይናትካ ኣብ ኤርትራ ስለዘይሃበና ወፂና ኣለና። ኣብዚ ንዓይ ምህራም ፅባሕ መፂኻ ሓይመት ትበፅሓኒ ወይ ተመይተ እውን ንዓኻ ተመፂኡ ንዓነ ይቀብረካ። Do you think ለውጢ ከምፅእ ኢልካ ትሓስብ? ከም ሃይለ ሕጂ ሕስብ ተቢልካዮ እቲ ብፍላይ እቲ ጎነፅ። እወ፣ ሕጂ እቲ ለውጢ ኣብ ኤርትራ ከም ዘይመፅእ እኮ ርኢናዮ ኢና። እንታይ እዩ ግን ካብኡ ክቕፅል ኣለዎ። ሕጂ ሓንሳእ ምሽ ብከምዚታት ተላዕሎ ብድሕሪኡ ክትቅፅሎ ዝግባኣካ ክትቅፅሎ ኣለካ እዩ እምበር። ኦፍኮርስ ከምዚ ዝብለካ ማይክ፣ ኣነ ንስኻን ክንደይ ሻዕ ተራኺብና ኢና፣ ዋላ ምስ ካልእ ሰብ ትራኸብ ኢኻ። ኣብ ከምዚ ክትወድቕ ድኽመት እዩ። ግን እንታይ ኢኻ ትገብር ዘለካ? ንሕና ኣነ ዝምነዮ ማለት እዩ እቲ ኤሪትሪያን ኮሚኒቲ ሕጂ ኣብ ካልጋሪ ሲ ኮሚኒቲ ኣለና እዩ። ዲኻኒ ኮሚኒቲ ኣለና። ሕጂ እቲ ኮሚኒቲ በዓላት ይገብር እዩ። በዓላት ክገብር ከሎ ዝኾነ ሃገራዊ በዓላት ዝበሃል፣ ናይ ኮሚኒቲ በዓላት ዝበሃል ይገብር እዩ። ኣብኡ ከይዱ ዝርብሽ ሰብ ግን የለን። ተዲኻኒ ኣብ ኮሚኒቲ ዝርብሽ ሰብ የለን። ስለዚ ከም ኤርትራውያን ንኩላትና ዝጥርንፈልና ኢና ክንገብር ዝግባኣና እምበር ብስርዓት ሕግደፍ ተገይሩ ንዕኡ ዘናውሖ ነገር ነቲ ስርዓት ዘቐፅሎ ነገር ሲ ክቕፅል የብሉን እዩ። እንድሕር ኣብ ብታሕቲ ወረዳ ብውልቂ ውልቂ እንድሕር ርኢናዮ ዋ እንታይ ጌጋ ኢኻ ትብል ዲኻኒ ጌጋ እዩ ዘይብል ሰብ የለን። ብውልቂ ክትሪኦ ግን ብሓፈሻ በቲ ዕላማ ክትሪኦ ከለካ ግን ንክቋረፀልካ እዩ። ሕጂ ከምኡታት ተላዒሉ ፅቡቅ ኣለካ ናይ ህግደፍ ክስታያት ይቕፅል ኣሎ እዩ ዲኻኒ። ካብኡ ግን ኩላትና ካብታ ዝተበገሰት ንዳሓር እንታይ ኢኻ ክትገብር ዘለካ ንክቋረፅ እቲ ቀንዲ ዋላ ኣብ ከምኡታት ከየተካ ከይዓተኻ ዘስምዕ ፒቲሽናት ኣኪብካ ነቲ ዘሎ ነገራት ጌርካ ጠጠው ክተብሎ ይከኣል እዩ። ኣብ ካናዳ እኮ ኤምባሲ ክስታይ ንነዊሕ ኣይነበረን እዩ ኣብ ኤርትራ። ኣብዚ ዝነበሩ ብዙሓት ምሁራት ዝነበሩ ዘለዉ ሰባት ኣብ ደንበ ተቃውሞ ኣብ ዝተፈላለየ ከተማታት ዝርከቡ እዮም ጠጠው ኣቢሎም። ከምኡ እውን ክትገብር ትኽእል ኢኻ ተዲኻኒ። ከምኡ እውን ክግበር ይከኣል እዩ። ሕጂ እቲ ዕላማስ ንፈላልዮ ማለት እዩ። ብውልቂ ካብ ኮነሲ ብሓፈሻስ ብዓብዩ ንርኣዮ በሃላይ። ኖ ኖ ማለት እንታይ ምስልካ ብዙሓት ሰባት ኣሕዋትና ኣምፅአ ነይረ እንዴ ንፁር መልሲ ድሃብካ ንስኻ ኦፍኮርስ ድኽመት ስለ ዝነበረና ኣብ ከምኡ ዓይነት ወዲቕና። እዚ እውን መምሃር ጠጠው ኢሉ ኣሎ። ንምንታይ እቲ ውፅኢቱ እውን ርኢናዮ ንዝብል መልሲ ምሃብካ ብጣዕሚ እየ ለመስግነካ። ኣብ ሰዓት እዚ ብርጌድ ንሓመዱ ርክብ ምስ ኣብይ ወይ ድማ ናይ ልዕላውነት ኤርትራ እዚ ናይ ዓሰብ ዝገብሮ ዘሎ ብኸመይ ትሪኦ እስኻ? Do you think እዚ ዝገብርዎ ዘለዉ ርክባት ንፁር ዶ ክኸውን ኣለዎ መትከሎም? ንምንታይ ከም ደንበ ተቃውሞ ነዊሕ ፀናሕካ እስኻ ብኸመይ ርኢኻዮ? ኣነ እንታይ ይብል መስለካ ማይክ፣ ኣነ ሕጂ ተደላዲልና ርክባት ጌርና ንዘራረበሉ ዓቕሚ የብልናን በሃላይ ብውልቀይ ክሪኦ ከለኹ ማለት እዩ። ተረዲእኻኒ? ኦፍኮርስ ኣንፃር እቲ ስርዓት ዝኾነ ምስ ዝኾነ ሓይሊ ሎጂካሊ ክትሪኦ ከለኻ ክትሰርሕ እዩ ዝግባእ ኣንፃር እቲ ስርዓት ዝኾነ። ግን እቲ ናትካ ሕጂ ንኣብነት እንድሕር ደኣ ልዑላውነት ክደፍር ኮይኑ እንድሕር ደኣ ጠቕሊለ ክወስዳ እየ ንባፅዕ ዶ ንዓሰብ ዶ ጠቕሊለ ክወስዶ እየ ዝብል እንድሕር ኮይኑ እዚ መሰረታዊ ዘሰማምዕ ኣይኮነን። ተረዲእኻኒ? እስኻ ኸ ክትክልክሎ ዓቕሚ ኣለካ ድዩ? ተረዲእኻኒ? ሕጂ ኖ ክትብል ከለኻ ወይ ኔጎሽየት ክትገብር ከለኻ ሲ እንታይ እዩ እቲ ዓቕምኻ? ተረዲእኻኒ? ሕጂ ሎጂካሊ እወ በቃ ኣንፃር እቲ ስርዓት ዝኾነስ ክንሰርሕ ንኽእል ኢና ክትብል ትኽእል ኢኻ። በቲ ሓደ ከዓኒ ኖ ኖ እዚ ልዑላውነትና ስለ ዝደፍረልና ከምዚ ኣይንሰርሕ ኢና ክትብል ትኽእል ኢኻ ማለት እዩ ከም ሓሳብ። ከም ደንበ ተቃውሞ ግን ክንሪኦ ከለና ኣነ ኣብ ነብስና ክንሰርሕ እዩ ዝግባእ በሃላይ። ዲኻኒ ኣብ ነብስና ክንሰርሕ ይግባእ እዩ። ሕጂ ኤርትራ ናብ ትኸዶ የብላን። ኦፍኮርስ ዋጋ ንኸፍል ኣለና መዓልታዊ፣ ሰብ ዝእሰረና ዝሞተና እንዳጠፋና እንዳፀነትና ንኸይድ ኣለና። ግን ካብ ኩሉ እቲ ዝዓበየ ነገር ከም ደንበ ተቃውሞ እቲ ቅርፂ ክሕዝ ኣለዎ፣ ዓቕሚ ክነኻዕብት ኣለና። ዲኻኒ ብውዳበ ክንድልድል ኣለና፣ ብቁጠባ ክንድልድል ኣለና። ደንበ ተቃውሞ ኣብ ሓቂ እንድሕር ሪእኻዮ ሲ ዓቕሚ የብልናን ንሕና። ተረዲእኻኒ? ህወሓት ኣይኮናን ወይ ሕግደፍ ኣይኮናን ወይ ብልፅግና ኣይኮናን ኮፍ ኢልካ ተደራዲርካ ናብቲ ናብቲ ንብሎም ማለት እዩ። ስለዚ እቲ ሪያሊቲ ናትና ብትኽክል ዘለናዮ ኩነታት ክንቅበሎ ግባእ፣ ከም ድኽመት ከዓ ክንወስዶ ግባእ እዩ። ካብኡ ክንስጉም ከዓኒ ክንሰርሕ ግባኣና እዩ። ዲኻኒ እንድሕር ደኣ ኣደልዲልና ብውዳቤና በብከተማታትና ውዳቤና ኣደልዲልና እንድሕር ሰሪሕና ሽዑ ክትሟገት እውን ትኽእል ኢኻ። ኦፍኮርስ ኤርትራ ኤርትራ እዩ፣ ግን እንታይ እዩ ዘርብሓካ? ዲኻኒ ካብቲ ስርዓት እንታይ ኢኻ ትረብሕ? ዘየርብሓካ እንድሕር ኮንካ ከዓ ጠቕላላ ትገድፎ። ሕጂ መብዛሕትኡ ደንበ ተቃውሞ ሕምስምስ ዝብል ዝነበረ ኣብ ግዜ ህወሓት ፍቓደኛ ስለ ዘይነበረ እዩ። ነቲ ደንበ ተቃውሞ ከስርሕዎ ፍቓደኛ ፕራክቲካሊ ዝረኣናዮ ነገር ስለ ዝኾነ። ስለዚ እዞም ሰባት እዚኦም ንዓና ኣይኮኑን እዮም ኢልና ከዓኒ ገዲፍና ኣሎ። ቢኮዝ እሶም እንታይ እዮም ከም ሓሳብ ዝሓዝዎ ስርዓት ኤርትራ፣ እዚ ስርዓት ሕግደፍ እንድሕር ፀኒሑ ኣብ ኤርትራ ህዝቢ ኤርትራ እንዳደኸመ እዩ ዝኸይድ ዘሎ። ትኽክል ተረዲእኻኒ? መንእሰይ እንዳተሰደደ እዩ ዘሎ ዝኸይድ ዘሎ፣ ትምህርቲ የብሉን፣ ዝእሰር እሰር እዩ፣ ዝጠፍእ ይጠፍእ እዩ። ከምኡታት እታ ዓድስ ከም ዓዲ እንዳደኸምና ኢና ንኸይድ ዘለና። ስለዚ እዚ ከዓኒ እሶም ከዓኒ ከም ፕሪንስፕል ስለ ዝሓዝዎ ተረዲእኻኒ? እቲ መንእሰይ ወፂኡ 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 ክዳኸመልና ኢሉ ዝብል ፕሪንስፕል ስለ ዘለዎ ሱቕ ኢሎም ይጥምትዎ። ነቲ ደንበ ተቃውሞ ነቲ ዝሕገዝ ክንዲ ዝሕግዝዎ ኣብቲ ዓዲ ለውጢ ክንዲ ዝመፅእ ናቶም ነዊሕ ዓመት ኣብ ሓንቲ ኣብ ጎረቤትካ ዝኾነ ዓዲ ድኽምቲ እንድሕር ሓልያ ፅባሕ ንግሆ ድላይካ ክትገብራ ትኽእል ኢኻ፣ ከተማዕዝና ትኽእል ኢኻ። ሕጂ ከምዛ ዘላቶ ኤርትራ ትቐፅል ዝብል ፕሪንስፕል ስለ ዘለዎ ከም ዘየስርሑና ፈሊጥና ኢና። ተረዲእኻኒ? ሽዑ እቲ ፋሕ ዝብል ፋሕ ይብል ማለት እዩ። ሕጂ ከምዚ ዓይነት ውድባት እንድሕር ኮይኖም ከስርሑኻ ስለ ዘይክእሉ ክትሰርሕ ኣይትኽእልን ኢኻ ምስኦም። ተረዲእካኒ? ኣስተምህሮ፣ እስኻ ዝተመክሮ ኣለካ። ንምንታይ ኣብ ስምረት ከለኻ ወይ ቅድሚኡ ዝነበረት ውድብ ኣብ ህወሓት እዋናት ብዙሓት ደንበ ተቃውሞ ዝነበራ ኣብ ትግራይ፣ ኢንፋክት ኣነ ክሰምዖ ከለኹ ካብ ብዙሓት ብኣውራጃውነት እናፈላለዩ ከም ዘይትብርትዕ ከም ዘይትገብር ብዙሓት ካብኡ ተመሊሶም ገዲፎሞ ዝመፁ ኣለዉ። ህወሓት ባዕሉ ኣብቲ እዋን ዝነበሮ ከባራትዕ ኣይክእልን ነይሩ። ኢንፋክት ከፈላሊ ነይሩ እዮም ክብሎ ትሰምዕ ኣነ። ብዝበለፀ እስኻ ስለ ዝነበርካ እዚ ንፁር ዶ ነይሩ ኣይነበረን? እወ፣ ኣብ ኣውራጃ እኳ የብለነይ ኣነ፣ ዝረኣኽዎ የብለይን፣ ግን ኣብ ብሄራት ግን ነይሩ እዩ። ተረዲእኻኒ? ኣብ ብሄራት ነይሩ እዩ። ሕጂ ሓደ ግዜ ሲ ናይ ሳሆ ብሄር ውድብ፣ ናይ ሳሆ ውድብ ሲ ባዕሎም መስሪቶም እዮም። ባዕሎም መስሪቶማ፣ ካብ ሳሆ ካብትን ካብትን ካብ ማዓስከራት ሰብ ኣምፂኦም ናይ ሳሆ ብሄር ኢሎም መስሪቶም እዮም። ህወሓት ባዕሎም መስሪቶሞ። እወ፣ መስሪቶም እዮም። ሕጂ ግን ሽዑ ኣይፀንሑን፣ ፕሪንስፕል ስለ ዘይኮነ እቶም ክስታይ ከዓ ነቲ ዝለዓል ኣልዒሎም ተበቲና። ኤኒወይስ እታ ውድብ ብሱዳን ገለ ገይሮም ተበቲኖም እዮም። ሕጂ ንምንታይ እዮም ነቲ ብሄረ ኩናማ ብኩናምኡ፣ ነቲ ሳሆ ብሳሆኡ፣ ነቲ ትግርኛ ብትግርኝኡ ገለ ዝገብርዎ ሞቲቭ ኣለዎም እዩ። ሕጂ እንታይ እዩ እቲ ቀንዲ እቲ ኢሳያስ ኣሎ መቸም ናቶም ህግደፍን ህወሓትን ናቶም ኣተሓሳስባ ከስርፁልካ እዮም ዝደልዩ። ሕዲኻኒ ሕጂ እሶም ንኢትዮጵያ ከመይ እዮም ብብሄራዊ ነገር እዮም ዝርእዩ። ሕጂ ኤርትራውን ብብሄራዊ ነገር ክትኮንሎም ከዓ ደልዩ እዮም። ተረዲእኻኒ? ሕጂ ብኸምኡ እዮም እሶም ነቲ ሓደ ነቲ ሓደ ነቲ ሓደ ክስኩዕዎ ዝደልዩ ማለት እዩ። ሕጂ እዚታት እዩ ሓሊፉ። ሕጂ እዚታት ክሓልፍ ከሎ ግን በቃ መምሃሮ ኮነካ ዶ ክብል እየ ኣነ ሓይተካ ሬታ። እዚኣስ ትምህርቲ ዶ ኸውን ነዚ ሕጂ ትገብሮ ርክባት ምስ ኣብ ኢትዮጵያ ብፍላይ ምስ ብልፅግና ከምዚ ህወሓት ዝገብርዎ ዝነበሩ መሳርሒ ዶ ክገብርዎም ዝብል ሕቶ እየ ሓይተካ። እወ፣ ሕጂ ካብኡ ጥራሕ፣ እወ፣ እዚ ጥራሕ ኣይኮነን። ሕጂ ከም ፕሪንስፕል ሕጂ ተረዲእኻ፣ ንሕና እኮ ኖ ክትብሎ እኮ ትኽእል ኢኻ። ንህወሓት ግን ዓቕሚ ነይሩና ድዩ? ተረዲእኻን? ስቲል ግን ሕጂ ኣብኣ ኢና ዘለና። ስለዚ ከም ኤርትራዊ፣ ከም ኤርትራውያን መጠን ንሕና ኦፍኮርስ ምስ ጎረባብቲ ምስ ዝኾነ ሓይሊ ብሰላም ክንነብር ኣለና እዩ። ተረዲእኻኒ? ምስ ጎረባብቲ ብሰላም ክንነብር ኣለና። እቲ ቀዳማይን ኣገዳስን ክስመረሉ ዝግብኦ ከዓ ህዝብና ብሰላም ክነብር ኣለዎ እዩ። እታ መሰረታዊት ነገር ክትኮን ዘለዋ። ሕጂ ህዝብና ሰላም ክነብር እንድሕር ኮይኑ ብሕግን ሕጋውነትን ተኣሚንና ብቅዋምና ብባይቶና ክንከይድ ክንክእል ኣለና እዩ። ሕጂ ነዚ ንምግባር ግን ኣብዚ ዘሎ ደንበ ተቃውሞ ፋሕ ኢሉ ዘሎ ኣትሊስት ናቱ ዝኾነ ውዳቤታት ክስታይ ክገብር ኣሎ። ኣብ ሓደ ፅላል ዝፅለለሉ ክፍጠር ክኽእል ኣለዎ እዩ። ናትካ ቁጠባዊ ርእይቶ ድዩ፣ ፖለቲካዊ ርእይቶ፣ ማሕበራዊ ርእይቶ ብዘየገድስ፣ ናትካ ውድብ ብኸም ሓንቲ ዓይነት ከምኣ ክህልወካ ይኽእል። ግን ምስቲ ካልእ ብፅላል ተራኺብና ብሓፈሻ ዕብይ ዝበለ ፅላል ጌርካ ነቲ ዝመፃኢት ኤርትራ ነማእዝነሉ ነገር ክፍጠር ክኽእል ኣለዎ። ብቁጠባ ክንድልድል ኣለና፣ ብውዳበ ክንድልድል ኣለና። ብድሕሩ ክትዘራረብ ከለኻ ዝሰምዓካ እውን ትረክብ ኢኻ። ሕጂ ነዚ ንምግባር ከዓኒ ኣብ ውሽጢ ኤርትራ ከዓኒ ውዳቤታት ክፍጠር ክኽእል ኣሎ። ሕጂ ኣብ ውሽጢ ኤርትራ ውዳቤታት እንድሕር ፈጢርካ ናትና ኣካል ኢና። ሕጂ ኢሳያስ እኮ እዚ ኩሉ መዋእሉ ዝቃለሰና ዘሎ በቃ ብፀጥታ ገይሩ ኣብ ውሽጢ ውዳቤታት ንኸይፍጠሩ ዘይተፈተነ ኣይኮነን። ካብ ቀደም ተፈቲኑ እዩ፣ ብዙሕ ነገር ከይዱ እዩ። እንዲኻኒ ዋላ ሕጂ ብደገ ክሪኦ ከሎ ከላ ዘይጠቕሙ ደንበ ተቃውሞ ይብል እምበር ደንበ ተቃውሞ ብዙሕ ነገር ፈቲኑ እዩ፣ ብዙሕ ነገር ገይሩ እዩ፣ ንሕና ንፈልጦ ማለት እዩ። እንዲኻኒ ግን እቲ ስርዓት 60 ዓመት ዝገበረ ብቁጠባ ካባና ዝበልፅ፣ ብፀጥታ ካባና ዝበልፅ፣ ብብዙሕ ነገር ስለ ዝኾነ ነቲ ዓዲ ከረው ኣቢሉ ሒዝዋ። እንዲኻኒ ሓሙሽተ ንሓደ ዶ እንዳበለ ገለ ዶ እንዳበለ ኣንስቲ ንባዕሎም ኣብ ገዛውትስ ንኸይእከቡ እዩ ገይርዎም። እንዲኻኒ መራሕቲ ጉጅለ እንዳገበረ ሕጂ ብዙሕ ዘይተፈተነ ኣይኮነን፣ ብዙሕ ተፈቲኑ እዩ። ሕጂ ንሕና ግን ነዚ ጉዳይ እዚ ሶሊኽና ክንኣቱ ህዝቢ ክኣምነና ከዓ መሰረታዊ ነገር ኣሎ። ተረዲኻኒ? ኦፍኮርስ ኣብ ሕጂ ክረአ ከሎ ኖ ደንበ ተቃውሞ ቀደም እንታይ እዩ ዝብለካ? ምስ ወያኔ ክሰርሑ ዓዲ ከጥፍኡ እዮም ይብለካ። ሎሚ ከዓ ምስ ብልፅግና ክሰርሑ ዓዲ ከጥፍኡ እዮም ክብለካ ይኽእል እዩ። ካልእ ንዑ ዝጥዕሞ እዩ ዘምፅእ። ኢሳያስ እንድሕር ደልዩ፣ ስርዓት ኢሳያስ ተደልዩ ምስ ወያኔ ይሰርሕ፣ ተደልዩ ምስ ብልፅግና ይሰርሕ፣ እንድሕር ደልዩ ናብ የመን ይኸይድ፣ ተደልዩ ናብ ሱዳን ይኸይድ፣ ንዑ ዋላ ሓደ ዝእግቶ የብሉ። እንዲኻኒ ሕጂ ንሕና ከዓኒ ከም ክስታይ ብኡታት ክንተሓዝ የብልናን። እሱ ስለ ዝበሎ ከይኮነ ሎጂካሊ እንድሕር ደኣ ዘዋፀና ኮይኑ፣ እንድሕር ደኣ ንዓና ኣብ መትከላትና ዘይበትኩልና እንድሕር ኮይኖም፣ ኣብቲ ዘስመርናዮ መስመር ተረዳዲእና ተሓጋጊዝና ንኸደሉ ዝሕግዙና እንድሕር ኮይኖም ፅቡቕ፣ ብዝኾነ ሓይሊ ክትሰርሕ ቅቡል። እንዲኻኒ ግን ነዚ ንምግባር ግን ናይ ውሽጢ ድልዳሌ፣ ናይ ውሽጢ ስራሕ፣ ምስቲ ውሽጢ ዓድኻ መላግቦታት ክንፈጥር ይግባእ እዩ ማለት እዩ። ነዚ ኢና ከይደቀስና ክንሰርሕ ዝግባኣና። ፅቡቕ። ኣታ ናይ መወዳእታ ዳርጋ ክሓተካ ዝደሊ፣ ሕጂ ከም ፍኑው ስለ ዘሎ ንፁር ዝኾነ መራሕቲ የብሉን። ከም በዓል ይኣክል፣ ስምረት፣ ዋላ ዝተፈላለዩ ዝነበሩ ውድባት፣ እዚታት ቁርትለይ ፀገማት ፈጥረሉ ዶ? ተወዲቡ ንቕሓት ሂቡ ብርከ ኣብ ኢትዮጵያ ዝዝረብ ዘረባ ኣብ ካልጋሪ ስኻ ኣግሪ ደይ ትገብረሉ ትኸውን። ንምሳሌ እዚ ደቕረብኩልካ ሕጂ ኣነ ዋላ ናይ ዓሰብ ዘየገድስ ክንማቐል ዝብሉ ሰባት ኣለዉ ኣብቲ ናይ ብርጌድ ንሓመዱ፣ ወይ ድማ መራሕቲ ዳ ይኹን እምበር ከም እቶም መራሕቲ ተመሲሎም ዝዛረቡ ዘረባታት ኣለዉ። ሕጂ ነቲ ግዱስ ኣብ ብርጌድ ንሓመዱ ናይ ብሓቂ ፍትሕን ገለን ዘላ ብኤርትራ ንዕኡ ኸ ከምዞም ዓይነት ሰባት ዝተፈላለየ ቃላት ክህቡ ከለዉ የዳኽምዎ ዶ ነቲ ናይ ብርጌድ ንሓመዱ ሙቭመንት? ብትኽክል የዳኽምዎ እዮም። ሕጂ እኮ እዚ ከምዚ ዓይነት ዘረባታት ኩሉ ሻዕ ናይ ሓሳብ ንፁርነት ክህሉ ኣለዎ ዝብለካ ማይክ እዚኣ እያ። ሕጂ እቲ ናይ ሓሳብ ንፁርነት ንምንታይ ኢና ንቃለስ? ኦፍኮርስ ቅዋማዊት፣ ብልፅግቲ፣ ሰላማዊት ኤርትራ ንምርኣይ እዩ ቃልስና። እንዲኻኒ ልኡላዊታ ዝተኸብረ እንዲኻኒ። ሕጂ ኣብ ከምዚታት ክሊር ዝኾነ ኣይድያ እንድሕር ሃልይካ፣ ኖኖ ክስቶባ ይውሰዳ፣ ኖኖ ደቂ ኣምሓራ ይእተው እሞ ኖኖ መንደፈራ ምስ ኣተወ ሽኡ ናትናያ ንብሎም ገለመለ ዘብል ዘረባ ኣይተመፅእን ኢኻ። ተዲኻኒ ናይ ሓሳባት ንፁርነት ክሕልወና ክኽእል ኣለዎ። ዝኽልወካ ኮይኑ ክትውደብ ዘለካ ኣብ ሓደ እንሰረብ ከም ዘለዎ መራሒ ጌርካ ተወዲብካ ንፁር ዝኾነ ክህልወካ ኣለዎ፣ ዋላ ከም ዘለዎ በብከተምኡ ፍኑ ክኸውን ኢልካ ትኣምን? ሓደ እንታይ መስለካ፣ ሕጂ ኣነ ከምዚ ዘለዎ ዲሴንትራላይዝድ ምዃኑ ዘዕግበኒ እንታይ እዩ? በብከተምኡ እንድሕር ሰብ ተቃሊሱ በብከተምኡ ብዙሕ ዋጋ። ሕጂ እንድሕር ደኣ ሴንትራላይዝ ኮይኑ ሓደ ክልተ ሰብ እዮም ብሉፃት እንድሕር ሃልዮም እሶም እንዳወደቡ ክቕፅሉ ክደኽሙ ይኽእሉ እዮም። ንሕግደፍ ግን እንድሕር ደኣ ሴንትራላይዝ ጌርካዮ ኣብ ሓደ እንድሕር ጠርኒፍካዮ ናይ ህግደፍ ቦታ ብጣዕሚ ኢኻ ትገድፎ። ኣብ ዝኾነ ኣትዩ ከዓኒ ኩሉ መዋዕልና ህግደፍ ናቱ ሰባት እንዳስሎኸ በቲንና እዩ፣ ይብትነና ከዓ። ረዲኻኒ ሴንትራላይዝ እንድሕር ኮይኑ፣ እንድሕር ደኣ በብከተምኡ ኮይኑ ፅባቐኡ እንታይ እዩ? ከምኡ ክስታይ ክገብረልካ ዕድል ኣይረክብ። ረዲኻኒ ሕጂ ንኣብነት ኣብ ናይ ካልጋሪ ፀገም እንድሕር ተረኺቡ ከምዚ ከምዚ እንተኢሉ ኤድመንተን ኣለዉ፣ ዊኒፔግ ኣለዉ፣ ቫንኮቨር ኣለዉ፣ ቶሮንቶ ኣለዉ እዮም። ሕጂ እቲ ምንቅስቃስ ቀልጢፉ ኣይደክምን እዩ። ኣብ ሓደ እንድሕር ደኣ ተሰሪዑ ከይዱ ግን ንኣብነት ከም ስምረት ኣብ ሓደ እንድሕር ከይዱ ኣብ ሓደ ክልተ እንድሕር ኣስሊኹልካ ኣትዩ እሞ ከዓ ነቲ መሪሕነት እንድሕር ሃሪምዎ ኣብኡ ምንቅስቃሳት ተፈጢሩ ኣብኣ ኮላ እያ እታ ምንቅስቃስ ትቕሕም። ብኣንፃሩ ግን ሕጂ እዛ ለምፀናያ ሕቶ ተኻትቲ ኣብ ኢትዮጵያ ዘሎ ዓሰብ ዋላ ንማቐላ ወይ ዝብል ርእይቶታት እንድሕር ሂቡ ኣብ ናይ ብርጌድ ንሓመዱ ስለ ዘይተወደበ ኣብ ሓደ ስለ ዘይተጠርነፈ ድምፂ ስለ ዘይብልካ ኣብ ካልጋሪ ዘለኻ ወይ ኤድመንተን ወለይ ወይ ድማ ዋሽንግተን ዘሎ ብርጌድ ንሓመዱ እንታይ ክትገብሮ ትኽእል? ንዓኻ ብኸመይ ትኣልዮ ነዚ? እወ ነዚ እስኻ ብመግለፂ ክትኣልዮ ትኽእል ኢኻ። ግን ንዓኻ ሕጂ እቲ ፅቡቕ ነገሩ እንታይ ኣሜሪካ ዘለዉ በቲ ኣዲስ ኣበባ ዝተዘረቦ ኣሜሪካ ዘለዉ ኣይትንከፉን እዮም። ስለምንታይ? ኣይትንከፉን እዮም። ሕጂ እንታይ ድመስለካ እታ ውዳቤኦም ናቶም ከም ብርጌድ ንሓማዱ ኣባል ባይቶ ኣሜሪካ ኢሎም እዮም ዝቕፅልዎ ዘለዉ። እንዲኻኒ እዚ ንዓና ኣይምልከትን እዩ ትብሎ። እዚ ንዓና ኣይምልከትን እዩ። ኣንፃር መግለፂ ኢኻ ተውፀሉ። ነቲ ዘየለ ሃይለ ነቲ ቅሬታ ኣይተሓዘለይ ነቲ ዘየለ ኣብ ለሰይ ኣብ ናይ ግደፍ ዘሎ ወይ ኣብ ካልእ ዘሎ ብርጌድ ንሓመዱ ክበሃል ከሎ ሕጂ ካብ ብዙሓት ኣሕዋት ክሰምዖም ከለኹ ሓደ እዩ። ኣብ ኢትዮጵያ ዝተዛረቦ ሕማቕ ዘረባ ወይ ኣውረጃዊ ድዩ ዋላ ካልእ ድዩ ነዚ ብርጌድ ንሓመዱ ኣብ ካልጋሪ ከምዚ እንድዮም እዩ ዝብለካ ነው። ብርከስ ብርጌድ ንሓመዱ እዩ ዝብል ዘሎ። ቅድሚ ሕጂ ኣብ ይኣክል ይኣክል ኢሉ ዝዛረብ ኣይነበረ ብርከ ጥርኑፍ ስለ ዝነበረ። ሕጂ ኣብ ኢትዮጵያ ዘሎ ዝዛረቦ ወይ ኣብ ፍራንክፈርት ወይ ኣብ ጀርመን ዘሎ ዝዛረቦ ተፈለየ ንብ ካልጋሪ ዘሎ ኤድመንተን ወይ ቶሮንቶ ዘሎ ክፀልዎ እዩ። ንምንታይ? ብፍላይ እቲ ዘይተወደበ ኣብኡ ዘይኣተወ እቲ ዝሪኦ ዘሎ ክሳተፎ ዶ እዚ ወይቭ እዚ ድብል ዘሎ እንታይ ክብል ናይ ብርጌድ ንሓመዱ ሕጂ ኩሉ ብርጌድ ንሓመዱ ብጅምላ ይልከም ኣሎ። Don't you think ከምኡ ኣይትሪኦ ንስኻ? እወ ሕጂ እንታይ መሰለካ ሕጂ ሓቂ ዘረባ ነዚ እቶም ኣባል ብርጌድ ንሓመዱ ዝኾኑ እቶም መሪሕነት ከዓ ፅቡቅ ገይሮም ምመለስዋ በሃላይ። ኣነ ግን ከም ተዓዛባይ ከም ውልቀ ይሓተካ ዘለኹ። እወ ከም ውልቀይ ግን እንታይ ይርዳእኒ ኣነ ሕጂ ንኣብነት ኣብ ኣዲስ ኣበባ ዘሎ ወኪልዎም ኣይኮነን ከይዱ ከም ዝርዳእኒ እንዲኻኒ እንድሕር ደኣ ናቶም ውክልና ሃልይዎ ወኪሉ ዝተዛረቦ ክቕበልዎ እዮም። እንድሕር ዘይወከሎም ከይዱ እንድሕር ፋሕፋሕ ዝበሉ ኮይኖም ግን ካልጋሪ ዘሎ ሰብ እንድሕር ደኣ ገለ ኢሉ ነቲ ምሻሎ ስፔሻሊ ነቲ መትከላት ዝፃረር ነገር እንድሕር ተዛሪቡ ኤድመንተን ዘሎ እዚኣ ንካልጋሪ እያ ትምልከት ክብሉ ይኽእሉ እዮም። ንዓኻትኩም እያ ኣንፃራኻ መግለፂ ከውፅኡላ ይኽእሉ እዮም። ናቶም ኣብኣ ዘየለዉ ግን ሕጂ ንምሳሌ ቬሪ ብዙሓት ሰባት እዮም ዝሓቱኒ ሃይለ ኢለ ኮን ሓይተካ ብዙሓት ንብርጌድ ንሓመዱ ዝርእይዎ፣ ብዙሓት ዝፅዕሩ ንመሰልን ንክስታይን ኣለዉ። ብርጌድ ንሓመዱ ደይ መንእሰያት ንምንታይ እቲ ዘሕለፍዎ ኣብ ኤርትራ ሪኦምዎ መፂኦም። ብኣንፃሩ ከዓ ብገሊኡ ብኣውራጃ፣ ገሊኡ ኣብ ኢትዮጵያ ከይዱ ሽመት ሂቡ ነብሱ ዋላ ዓሰብ ዝኹን ዝዛረብ ኣሎ። እቲ ስታንዳርድ ርእየካ ዘሎ ምሳኻትኩም ክሕወስ ዝደሊ፣ ተረዲኻኒ? ወይ ኣብ ናይ ግደፍ እዚ እዩ ዝብል ሽም ይህቦ ኣሎ ብጅምላ። Don't you think ንስኻ ሕጂ ክትሪኦ ከለኻ ብርጌድ ሕጂ ጌጋ እዩ ኣይፈላለዩን እዩ። ሕጂ ማይክ እሱ ስም ስለ ዝሃቦ ክንቅበሎ የብልና። ጌጋ እዩ ኢኻ ትብሎ። ተረዲኻን? ኣብቲ ናቱ መክስታይ ክንኣቱ የብልና። ዲኻኒ? ከምዚ ክብል ከሎ ብርጌድ ንሓመዱ ከምዚ እዩ፣ ከምዚ እዩ፣ ከምዚ እዩ ክብል ከሎ ንዑ እዩ ዝምልከት። ተረዲኻኒ? ሕጂ እንድሕር ደኣ ከምኡ ዘይኮይኑ፣ እንድሕር ደኣ ብሓደ ክልተ ሰብ ክትጸድፍ እያ እታ ምንቅስቃስ ማለት እዩ። እሞ ከዓ እዛ ምንቅስቃስ እያ ካብ ካልኦት ፍልይ ዘብላ ከዓኒ ህይወት ሰብ ዝወሰደ ምንቅስቃስ። ተረዲኻኒ? ብዙሕ ዋጋ ዝኸፈለ ምንቅስቃስ። ተረዲኻኒ? ሕጂ እዚ ከምዚ ሱቕ ኢሉ እንዳረኣኻዮ ረማዕ ካብ ዝብል፣ ብሓደ ክልተ ተዛረብቲ ተዛሪቦም ኢልካ ረማዕ ካብ ዝብል፣ በብከተምኡ ሰብ ግን ሰብ ክድልድል ኣለዎ እዩ። ውዳቤታቱ ከደልድል ክኽእል ኣለዎ እዩ። በቲ ቁጠባ ድዩ በቲ ገለ፣ እቲ ኩሉ ሰብ ሕጂ ሎሚ እቲ ናይ ሓይሊ እቲ ንገለ ከም ዘየዋፅእ ተራእዩ። ተረዲኻኒ? እንታይ ደኣ ክኸውን ኣለዎ? እቲ ዓቕሚ ዘለዎ ሰብ ክመርሖ ክኽእል ኣለዎ። ምስ መንግስታት በብዘለዎ ክራኸብ ክኽእል ኣለዎ። ኣብ ፓርላማታት ክኣቱ፣ ኣብ ዘለናዮ ከባቢታት ምስቶም መንበር ኦፍ ፓርላመንት ኣሎ፣ ምስኦም ክንዘራረብ። ኣብ ሙሉእ ዓለም እንድሕር ደኣ ከምኡታት ጌርካ ምንቕቓሕ ፈጢርና፣ መስመራትና ኣብ ሓደ እንዳምፀናዮ ኸድና፣ ንዓይ ኣብ ብርጌድ ንሓመዱ ዘሎ ሰብ፣ ኣብ ይኣክል ዘሎ ሰብ፣ ኣብ ስምረት ዘሎ ሰብ ወይ ኣብ ካልእ ዘሎ ሰብ፣ ኣብ ኩሉ ምንቅስቃሳት ዘሎ ሰብ ንዓይ ሓደ እዩ። ተረዲኻኒ? ሕጂ እዚ ሓይሊ እዚ ኢኻ ፅባሕ ንጎ ካብቲ ዘላቶ ንኤርትራ ከሰጉማ ዝኽእል፣ ከውፅኣ ዝኽእል። ቢኮዝ ኣብ ትሕቲ ሕግደፍ፣ ኣብ ትሕቲ ሕግደፍን ደገፍቲ ሕግደፍን ኤርትራ ከምዘይሓልፈላ ተራእዩ። ተረዲኻኒ? ብሕጂ እውን ኣብ ትሕቲ ሕግደፍ ኤርትራ ክሓልፈላ ኣይክእልን። ቢኮዝ መራሕቶም ኮነ ኢሎም ንኤርትራ ካብ ኩናት ናብ ኩናት፣ ካብ ኣዘቕቲ ናብ ኣዘቕቲ፣ በቃ ከምኣ ገይሮም እዮም ዝኸዱ። እምበር ተዝኽእሉ ንሕና ምስ ዓለም ዘራኽብ ወደብ ኣለና፣ እዚ ሕጂ ዓሰብ ንብሎ ዘለና፣ እዚ ባፅዕ ንብሎ ዘለና ገለ ምስ ዓለም ኣተራኺብና ክንምዕብል ምኽኣልና ነርና። ነዚ ንገብር ከዓ ዝኾነ ዝሓዘና ሓይሊ የለን። ተረዲኻኒ? ህዝብና ክመሃር ይኽእል እዩ። ምስ ዓለማት ተራኺቡ ኣብ ቢዝነስ ኢንቨስትመንት ክነጥፍ ይኽእል እዩ። ብብዙሓት ነገራት ምዓበና ነርና። ተረዲኻኒ? ኦፍኮርስ ምስ ናይ ኢትዮጵያ ቦርደር ኢሹ ኣሎ ዶ ገለ ዶ ኢልካ ዋላ ምስ ኢትዮጵያ ዕፀዎ ድሓን ሎክ ግበሮ። ምስ ዓለማት ተራኺብና ክንዓቢ ንኽእል ኢና። ነዚ ግን ኮነ ኢሎም ዘይደልይዎ ኣለዉ እዮም። ቢኮዝ እንድሕር ደኣ ህዝቢ ኤርትራ ነቒሑ፣ እንድሕር ደኣ ብቁጠባ ደልዲሉ፣ ነንሕድሕዱ ተተሓሒዙ፣ እሶም ጉዳይ ስልጣኖም እዮም ዘተሓሳስቦም፣ ኣብ ስልጣንካ ከም ዘይፀንሑ ፈልጥዋ እዮም። ተረዲኻኒ? እዚ ጉዳይ ስልጣኖም ጥራሕ እዮም ዝርእዩ። ሕጂ ብዛዕባ ህዝቢ ኤርትራ ዋጋ ዋላ ሓንቲ ይግደሱ፣ ዋላ ሓንቲ። ርኤና ኢና ኣብዚ ናይ ትግራይ ኩናት ክንደይ መንእሰያት ጠፊኡ። ተረዲኻኒ? ገና መስዋእቲ ዘይተነግሮ ሰብ መዓት እዩ ዘሎ። ብሕጂ ከዓ ንዕኡ ገና ከይነገሩሲ፣ ዋላ እቲ ምንጋር ከይኮነስ ንዕኡ ከዓ ከይነገሩስ፣ ሕጂ ከዓ ንኹናት ንምጥባስ ከዓኒ ፅምዶ ብሉ ኣሎ። ህግደፍ ንሰላም ኣይሰርሕን እዩ። ተፃሚዶም ግን ንኹናት ንኽኣትዉ እዩ። ተረዲኻኒ? ሕጂ እዚ ከምዚ ዓይነት ስርዓት ኣብ ዘለዎ ኣብዛ ናይ መወዳእታ ቅሬታ፣ እዛ ናይ ፅምዶ ዝበልካያ ደሓን ናብ ሕቶ እኳ ኣይነበረትን። ብኸመይ ትሪኣ እሳ ሕጂ እዛ ፅምዶ ሲ፣ እዚ ኩነታት ጂኦፖለቲክስ ኣብ ኢትዮጵያ ዘሎ፣ ኣብ ትግራይ ዘሎ፣ ኣብ ኤርትራ ዘሎ ትሪኦ ኣለካ። ብፍላይ ኣብ ኣብይ ዘሎ ናይ ዓው ኢሉ ዝተዛረቦ እዩ። ዓሰብ ከይደ ክውሉነ፣ ቀይሕ ባሕሪ ድልየና እዩ። It's not even about ፓወር ኣለኒ፣ ድሮን ኣለኒ ኢሉ ይፍክር ኣሎ። በቲ ከዓ ኣብ ኢትዮጵያ፣ ኣብ ትግራይ ዘሎ ህወሓት ኣብ ክልተ ተመቒሉ፣ ናይ ደብረፅዮንን ናይ ጌታቸውን ትሪኦ ኣለካ። እቲ ሓይሊ ዘዘንብሎ ዘሎ ንኤርትራ ናይ ምፍካር ኣብ ሰዓት እዚ ሕጂ ንስርዓት ኤርትራ ክትከሶ ኣይትኽእልን ኢኻ። ኣብይ ዓው ኢሉ ዝዛረቦ ክውንን እየ ኢሉ ዘሎ። ብዘየገድስ ሕሉፍ ፖለቲካ ሪሌሽንሽፕ ዝነበሮ ምስ ኣብይ። እዚ ፅምዶ ዝዝረብ ዘሎ እቲ ፖለቲካዊ ክትጥቀመሉ ትኽእል ዶ እንድሕር ሰሪሑ ንኣብይ ንምድኻም ኢልካ ዝግበር፣ ርዳእኒ ድሕሪ ባይታ ዳሕራይ ከ እንታይ ዝብል ሕቶ ክትመልስ ኢኻ። ከም ሃይለ ግን ብኸመይ ትሪኣ እዚኣ ሕጂ? ኤርትራ ኣብዛ ሰዓት እዚኣ ብኸመይ ከም ኤርትራ ንደብለካ ኣሎ? ሕጂ ብስርዓት ህግደፍ ጥራሕ ኣይኮነ፣ ነቲ ህዝቢ ኤርትራን ኤርትራ ከም ልዑላዊት ሃገር። ሕጂ እንታይ ይመስለካ? ልዑላዊት ሃገር፣ ማይክ፣ ሓደ እዚ ፅምዶ ህወሓትን ህግደፍን ዝገብርዎ ፅምዶ እዩ። እዚኣ ኸዓ ንስልጣኖም እያ፣ ንኻልእ ኣይኮነን። ህወሓት ንህዝቢ ትግራይ ኣይሓሊ፣ ህግደፍ ንህዝቢ ኤርትራ ኣይሓልን ፍፁም። እንዲኻን ዋላ ሓንቲ እዩ ዘይግድሶም ከዓ፣ ዋላ ሓንቲ ግድሶ። እሶም ግን እታ መዋፅኦ መፃብቦ መፅያቶም ኣላ። መፃብቦ ክመፆም ከሎ ክፃመዱ ነታ ስልጣኖም ክብሉ ከናውሕዋ እዮም። ንስልጣኖም ክብሉ ግን ልዑላውነት ድሕን ኣሎ ዶ? ንምሳሌ ሕጂ ዝበልካያ ብፖለቲካ ዓይነት ተሪእካያ ፅቡቅ ኣለካ ክብለካ ካብኣ ክወፅእ ኣይክእልን እየ። ግን ክቕፅለልካ። ፖለቲካዊ ውድብ ዝኾነ ዓይነት ምስ ግዜ ዝጥቀሞ ስልቲ ክጥቀመሉ ኣለዎ። ኤግዚስት ሓደ ነብሱ፣ ካልኣይ ንሃገር እውን። ቢካዝ ሃገር ተደፊራ እሱን ክድፈር እዩ። Am I right or wrong? ሕጂ ስኻ ኖ ኖ፣ ኦልሬዲ እኮ ሕግደፍ ደፊርና ኣይኮነ ኣና ተረዲኻን? እዚኣ ክንስሕታ የብልና። ኦፍኮርስ ሕጂ ሓደ ዋላ ህወሓት ይኹን ዋላ ሕግደፍ ይኹን ከምዚ ዝብለካ፣ ህዝቢ ኤርትራ ሲ ሕግደፍ ብምህላው እንታይ እዩ ከሲቡ? ተረዲኻኒ? እንታይ እዩ ከሲቡ እንድሕር ኢለካስ ማይክ እንታይ ኢኻ ክትብል? ተረዲኻኒ? ሕጂ እቲ መመሊሱ በቃ ኣብ ኩናት ምእታው፣ ምእሳር፣ ምጭፍጫፍ ገለ ዘለዎ ስርዓት እዩ። ሕጂ ኣብ ከምዚ ኣሞንጊና ኣነ እንታይ እየ ዝብል፣ እቲ እዚ ናቶም ዋላ ኣብይ እኮ ንስልጣኑ ክብል እምበር ኣብይ ሓላይ ህዝቢ ኮይኑ ይኮነን። ተረዲኻኒ? ንባዕሉ ቀጥቀጥ እዩ ዝብል ዘሎ። ብክልል ኣምሓራ ትሪኦ ኣለኻ፣ ብኦሮሞ ትሪኦ ኣለኻ፣ ብኣፋር ትሪኦ ኣለኻ፣ ብትግራይ ሕጂ ከዓ ትሪኦ ኣለኻ። ተረዲኻኒ? ሕጂ እዞም ሰባት እዚኦም ግን ኩሎም ተኣኻኺቦም እንታይ እዮም ዝገብሩ? ውራይ ኣብ ስልጣኖም ዘተኮሩ ሕብረተሰብ ክስታያት እዮም። ተረዲኻኒ? ጉጅለታት እዮም። ነታ ስልጣኖም ሲ ከመይ ገይሮም ሳስቴን። ሕጂ ክንዛረብ ከለና ብዓይኒ ምንታይ ንጠምቶ? ኣነ ክጥምቶ ከለኹ ብዓይኒ ህዝቢ ኤርትራ እዩ ዝጥምቶ። ተረዲኻኒ? ብዓይኒ ህዝቢ ኤርትራ። ህዝቢ ኤርትራ ሲ ካብታ ዘላቶ መዓሙቕስ ከመይ ገይሩ ይወፅእ? ወብዚኣ ግን እታ ሕቶ ክሓተካ ሕጂ፣ እንድሕር ጥይት ተኩስዋ ድሮናቱ ኣሚኑ ኣብይ ኣብ ኤርትራ ማለት እዩ። ብዓሰብ ጥራሕ ኣይኮነን ጠጠው ክብል። ሓደ ኣብ ዝኾነ ኣፍሪቃ እንተሪኢኻዮ እቲ ስርዓት ንዑ ዝመስል ስርዓት ተደይመፂዎ ክንጎኦሎ ወይ ማለት እዩ። ምሽ ኣብ ሰዓት ህዝቢ ኤርትራ ዋላ ስርዓት ኤርትራ እውን ብቁጠባዊ ብሚሊታሪ እውን እንድሕር ሪኢኻ ኣይራኸብን ኢትዮጵያን ኤርትራን። እዚ ንፁር ይመስለኒ። ምሽ እዚ ፅምዶ ዝበሃል ዘሎ ምስ ህወሓት ፖለቲካዊ ናቶም ኣረኣእያ ኣለዎም። ንኸመይ ርኢና ኢና ፀኒሑ ኣብ 2018 ርኢና ኢና ከመይ ነይሩ ምስ ኣብይ፣ ሕጂ እውን ከመይ ይቕየር ኣሎ። ነዚ ግን ነቲ ልዕላውነት ሓደ ናይ ኤርትራ ኣብቲ ሰዓት ዝብለካ ኣለኹ፣ ዋላ ንጥቕሙ ይኹን ስርዓት ኤርትራ በሎ ከሳኻ ክትገልፆ ዘለኻ ነቲ ልዕላውነት ኤርትራ ኢልካ ብሓደ ሰሪሕካ ነዚ ኣብ ብፍላይ ኣብ ሕጂ ዲቕ ዝበለ መልካዊ ይኾን ዘሎ እዚ ርኡይ እዩ፣ እዚ ትሪኦ ዘለኻ እዩ፣ ናተይ ክስታይ ኣይኮነን። ንግዜኡ ክሰርሓሉ ምኽእል ኣይክእልን። ነታ ኖ ኖ ንዖም ደኣ ክሰርሓሎም እዩ። ብዛዕባ ሕግደፍን ሕወሓትን እንድሕር ሓሲብና፣ ብዛዕባ ሕግደፍን ሕወሓትን እንድሕር ሓሲብና ክሰርሓሎም እዩ። ግን እሶም ጥራሕ ኣይኮኑን፣ ብድሕሪት መዓት ሓይሊ ኣለዎ እዩ። እዚ ዲኻን መዓት ሓይሊ ኣለዎ እዩ። ሕጂ ኣብይ እኮ ኣብይ ዝገበሮ በዓል ኢማራት ገለ መዓት እዮም። ዲኻን ሕጂ እዚ ሓይሊ እዚ እቲ ቦታት ዘለናዮ ቦታ ከዓኒ ኣገዳሲ እዩ። በዓል ራሻ፣ ኣሜሪካ፣ ገለ እዞም ምዕራብ ኩሎም ሱቕ ኢሎም ዝርእይዎ ኩነታት ኣይኮነን። ባይትኦም ንኸንፅፉ፣ ነቲ ቦታ ንክቆፃፀርዎ፣ ንዕኦም ዝጥዕሞም ክገብሩ ኢዶም ከእትዉ ስቲል እውን ናቶም ክስታይ። ሕጂ ኣብይሲ እቲ ሓይሊ ካበይ የምፅእዎ እንድሕር ኢልካ ብድሕሪኡ ናይ ዓዲ ዓረብ ሓይሊ እዩ ዘለዎ። እንዲኻኒ ድላይ እዩ ዝገብር ዘሎ፣ ካበይ ኣምፅእዎ? እንዲኻኒ ናይ በዓል መቸም ኣብ ግዜ ወያኔ ዝገበርዎ ናቶም ኣካውንት ናቶም ሓይሊ ተጠቂሙ ይኮነን ኣብዚ በፂሑ። ሕጂ ኩሎም ብድሕሪኦም ዝደፋፍእዎም ኣለዎም ሓይልታት። ተረዲኻን? ሕጂ ኣነ እንታይ እየ ዝብል መስለካ? ኣነ ኣብ ከምዚ ፅምዶ ክበሃል ከሎ ንሕወሓት ክነጥፍኦ እንድሕር እዚ ህዝብና ሲ ተተላዒሉ ብስምዒት ኣብ ከምዚ ኩነታት እንዳወደቕና መንእሰያትና ኣይነጥፍእ በሃላ እየ። ሕጂ እንታይ ኣማራፂ ደኣ ክንገብር ኢና? እንታይ ኣማራፂ ደኣ ክነምፅእ ኢና ክትብለኒ ትኽእል ኢኻ። ተረዲኻኒ? እታ ኣማራፂ እኮ ኣለካ። እዚኣ እንድሕር ደይትኸውን ኮይናቶ እንታይ ኣማራፂ ከምፅእ ስርዓት ኤርትራ ኣብ ሰዓት እዚ? ህዝቢ ኤርትራ ወይስ ስርዓት ኤርትራ? ኣቲ የምነ ዘደይ ታሪ ምስልካ ስርዓት ኤርትራ ንህዝቢ ኤርትራ። ኣነ ፈለየ እየ ዝሪኦም። ኣነ ፈለየ እየ ዝሪኦም። ስርዓት ኤርትራ ማይክ፣ ስርዓት ኤርትራ ንነብሱ ክከላኸል ድላዩ ክገብር እዩ። ፅቡቅ። እንዲኻ ምስ ወያነ ፅባሕ ንግሆን ምስ ወያነ እውን ክፃልኡ ይኽእሉ እዮም። ተረዲኤካ፣ ግን ኣብዚኣ ሃይለ ኣይተሓዘለይ እምበር ህዝቢ ኤርትራ ኣብ ትሕቲ ስርዓት ኤርትራ እዩ ዘሎ ብሰዓት እዚ ምሽ? እወ ትኽክል። ራይት? ሕጂ ስርዓት ኤርትራ ዝወሰኖ ውሳኔታት ዝገጠሞ ብድሆታት ወይዘር ንፓወር ድዩ ልዑላውነት ኤርትራ ድዩ ህዝቢ ድሓን ተፈላለየ ይረኣዮ። ኣብ ሰዓት እዚ ግን መንግስቲ ኤርትራ ኣሎ ክትፀሎም ክትፈትዎን ምሽ እሱ እዩ ዘረኣዮ። ፅባሕ ኳሕቴላ እቲ ስርዓት እዩ ዲፈንድ ክገብር ንሃገር እንታይ ክገብር ኣለዎ ፅምዶ ተደገይሩ ኸ? ቢካዝ ኣብ እንድሕር ኣስተውዒልካሉ ብዙሕ ፈቲኑ እዩ ንሕወሓት ምስ ሕወሓት ኮይኑ እውን ንኤርትራ እውን ንምህራብ እውን ድሕራይ ክብልኒ እንታይ ዓይነት መገዲ ዳ ክወስድ ኢልካ ትሓስብ ስርዓት ኤርትራ? እወ፣ ሕጂ ኖ፣ ኖ፣ ስርዓት ኤርትራ ደኣ ትኽክል፣ እሱ እኮ ዘዋፅኦ እዩ ዝገብር ዘሎ እኮ። ኦፍኮርስ ምስ ህወሓት ጥራሕ እኮ ኣይኮነን፣ ምስ ፋኖ እውን እኮ ጠሚሩ ኣሎ እኮ። እንዲ ሃኒ ኦፍኮርስ ምስ ኦሮሚያ ይገብር ኣሎ፣ ገለ ገብር ኣሎ። እዚ ንከምዚታት ስርዓት ሕግደፍ እኮ ንከምዚታት እኮ ሰናፍ ኣይኮነን። እንዲ ሃኒ ሰናፍ ምኳኑ ከዓኒ ኣብዚ ፅኒሕዎ ኣሎ። ግን ኣነ እንታይ እዩ ዝብል ናተይ ርእቶ ክበካ ማይክ። ኣነ እቲ ስርዓትን ህዝቢ ኤርትራን ንፍለዮ። ህዝቢ ኤርትራ ከዓኒ ኩላትና ከም ህዝቢ ከዓኒ ኣብ እዚኦም ዝፈጥሩሉ ኩናት፣ ኩናት ምስ ትግራይ ዶ፣ ዳሕራይ ተዓሪቕና ፅምዶ ዶ ኢልካ ምስ ካልእ ዝግበር መሊስካ ከዓ ሕጂ ካብ ከምዚ እንክይክታት፣ ካብ ከምዚ መመሊስካ ህይወት ምጥፋእ፣ መመሊስካ ምድኻም፣ ካብቲ ናቶም ሰርክል ክንወፅእ ንፈትን ብንቕሓት። ቀዳማይ እንታይ ትገብሩ? ብንቕሓት ንውፃእ፣ ብንቕሓት ንውፃእ። ሕጂ ቀዳማይ እዚ ጉዳይ እዚ ጉዳይ ህወሓት፣ ጉዳይ ህግደፍ እምበር ጉዳይ ህዝቢ ኤርትራ ኣይኮነን። ሕጂ ክነግረካ፣ ሕጂ ናብታ ልዑላውነት መሬት እንዳኻ ትመፅእ። ኖ፣ ኖ፣ ርእየካ ኣለኹ፣ እታ ኣፍካ እንደ ዝሪኦ ዘለኹ ግን ሓንሳብ ሕጂ እንድሕር ደኣ ካብቲ ናቶም ሰርክል፣ ካብቲ ናቶም ቪዥዋል ሰርክል ዝኾነ ነገር እንድሕር ዘይወፂና ክሓልፈልና ኣይክእልን እዩ። ኣብኣ ኢና ክንፅመድ። ብኸመይ ትወፅእ? ሓደ ቀዳማይ ነገር እዚኦም ሰባት እዚኦም፣ እዞም ስርዓት እዚኦም ኣይውክለናን፣ መጥፍኢና እምበር ኣይውክለናን ኢና። ብኸመይ ትወፅእ? ነዚኣ ንሓዛ፣ ነዚኣ ንሓዛ። ተረዲእኻኒ? ሕጂ ኣብ ውሽጢ ዘሎ ህዝቢ ይኹን ኣብ ደገ ዘለና ኤርትራውያን ተሓባቢርና እዚ ስርዓት እዚ ከም ዘይኮነና ፎቕ ክንብሎ ክንክእል ኣለና እዩ። ኣንጻሩ ክንለዓል ክንክእል ኣለና እዩ። ሽዑ ንሕና ከም ኤርትራውያን፣ ዋ፣ ኤርትራዊ እኮ ልኡላውነቱ እንድሕር ኢልካዮ እኮ ድሕር ዝብል ኣይኮነን። ርኢናዮ ኢና ንሕና ዘርከብናሉ ሻብዓይ ሻሙናይ ክፍሊ ኣብዚ ናይ ወራራትሲ ከመይ እዩ መንእሰይ ዋጋ ዝኸፍል ርኢና ኢና። ነቲ ታሪኽ ዘንበብናዮ ገዲፍና ማለት እዩ። ተዲኻን ካብ ብዓይንና ዝረኣናዮ እንድሕር ጀሚርና። ዋላ ኣብይ እውን ከምዚ ኣትዩ ንኤርትራ ወሪሩ ገለመለ ክቐጽል ኢሉ ሳስቴን ክገብር ኣብኡ ኣብ ኤርትራ ገዚእና ክነብር ኢልካ ትሓስብ ማይክ? He cannot። ኣይክእልን እዩ። ኣይክእልን እዩ ፍጹም። እዎ፣ እቲ ምድፋሩ ግን ዓጀብ እዚኣ ክሓተካ እንታይ መሲልካ ሃይለ፣ ካብቲ ሪያሊቲ ክንወፅእ ኣይንኽእል ኢና። ዜርና ዜርና ርዳእኒ እዩ። ንስኻ ትብሎ ዘለኻ ሕጋዊ ዝኾነ ስርዓት ኣብ ኤርትራ ክትከል ካብ ውሽጢ ኤርትራ እዩ መብዛሕትኡ ግዜ፣ እንድሕር ተጋግየ ኣርመኒ፣ ዝኾነ ለውጢ ክመፃልካ ንኽእል። ኣብ ስርዓት ተጠንቀቕ፣ ኣብ ስርዓት ኣብይ ንዓሰብ ክሕዛ እየ ዝበለካሲ ከመይ ጌርካ ኢኻ ንህዝቢ ኤርትራ ብፍላይ ኣብ ውሽጢ ዘሎ ፎእ በሎ ንስርዓት እዚ ኣብ ሰዓት እዚ ዝበሎ ክእዘዞ እዩ። ንምንታይ ገዚኡ ክድፈር ዋላ ይፀብቕ ይሕመቕ እቲ ስርዓት እዚ ካልእ ኦልተርናቲቭ ሃበኒ። ከም ስርዓት ተርክበሉ እኮ ኢኻ እዚ ሕጂ እዚ ናይ ምቅዋም እዚ ፅባሕ ንስርዓት ክእለ ኣለዎ ለውጢ ከም ዘለና ካብ ውሽጢ ክትብለሉ ብዙሕ ኣለካ። ኣብ ጥይት ተተኩሳ ኳሕ ኢላ ግን ኣብ ኤርትራ ከምዚ ክትብሎ ከለካ እቲ ህዝቢ ከ ብኸመይ ክርእየካ ንዓኻ? ብኸመይ ንዓኻ ከሽርፈካ? እወ፣ ሕጂ ተረዲእካ ኣለኹ። ምናልባት ናተይ ሕጂ ምስቲ ናይ ሪያሊቲ፣ ምስቲ ናይ ሎጂክ፣ ምስቲ ዘሎ ህሉው ኩነታት ተሓሳቢ ኣይከይድን ይኸውን ይኽእል። ግን ኣነ ዝኣምነሉ እየ ዝዛረብ። ሕዲኻኒ ግዜ ወስድ እዩ፣ ግዜ ወስድ እዩ። እምበርከስ ሕጂ ኣብ ፅምዶ ኢልካ ኣብ ኩናት ኣእቲካ ፅባሕ ንጎ ከይዕረፍካ ከዓ ምስ ካልእኻ ኩናት ክፈጥረልካ እዩ። እዚ ታሪክ ናይ ህግደፍ። እዚ ታሪክ ናይ ህግደፍ። ተረዲኻኒ? ሕጂ እታ ፅምዶ ተረዲኻ? ዋላ ቀደም እኮ ከምኡ እኮ እዩ ዝበሃል ነይሩ። ተረዲኻኒ? ዋላ ቅድም እኮ እዛ ትብላ ዘለኻ እዩ። እሞ ደኣ ከምዚ እንድዮም ዝመፁ። ፅባሕ ፀላኢ ኩሉ ሻዕ እዩ ፀላኢ ዝፈጥረልካ። ንኸይትቐስንሲ ፀላኢ ምስ ፈጠረልካ እዩ። ኣየቕስነካን። ሕጂ እሞ ከዓ ክመፅእ እዩ ክትብል ኢኻ ማይክ። ተረዲኻኒ? እሞ ከዓ ክመፅእ እዩ። መዓት ኣነ እኳ እንታይ ደ መሲልካ? ካብዛ ተሓስባ ዘለኻ ሲ እንድሕር ደኣ ከምኡ ኮይኑስ በቃ ቀፃሊ ኢኻ ክትከይድ። ሃይለ፣ ኣነ እኳ ኮነ ኢሉ እዩ ዝገብራ። እቲ ኣነ እቲ ሰብ ዝሓተካ፣ እቲ ሰብ ተዓዛቢ ነዚ ፕሮግራም ዝሪኦ ሕጂ፣ ሃይለስ፣ ኦኬ፣ ኣብዛ ሰዓት እዚኣ ኣብይ ድጎይ ዘሎ ንውግእ ስርዓት ኤርትራ ኣይኮነን። ዋላ እኳ ፍትዎ ፅልኣዮ ብዘየገድስ፣ እቲ ባይታ ንሪኦ ዘለና፣ እሱ እዩ ዓዲ፣ ወደብ ክውንን እየ ድብል ዘሎ። ስርዓት ኤርትራ ክትከሶ ይትኽእል ኣብዚ። ሜይቢ ኣብ ቅርብ ካልእ ግዜ፣ ሜይቢ፣ ከም ዕላል ወይ ካብ ካልእ ግዜ ክተምፅኦ ትኽእል ኢኻ። ኣብዛ ሰዓት እዚኣ ግን ተዓዛቢ ንዓ ሓተካ ከለኹ ኣነ ኣይኮንኩን። ኦኬ፣ ኦልተርናቲቭ ትከሃቦ ስርዓት እዚ እንታይ ተገብረ ሓይሽ ተልካዮ፣ ሓው ተወሊዓ ብዛዕባ ካልእ ክዛረብ ኣይኮነ። That's why እስኻ ግን፣ I respect you እቲ መልስኻ፣ እስኻ ብትሪኦ መገዲ ሜይቢ እቲ ክውንነት ኣይክህልዎን ኢልካዮ ባዕልኻ መሊስካዮ እንዲኻ። ንዝኾነ፣ እንታይ ክገብር ኣለዎ ብርጌድ ንሓመዱ ሰዓት ስራሕ እስኻ ከም ደንበ ተቃውሞ ነዊሕ ፀናሕካ ወይ ኣብኡ ዘለኻ እውን እንታይ ክሰርሕ ኣለዎ ኢልካ ወይ ከዓ ክደፍኣሉ ኣለዎ ኢልካ ትሓስብ? እወ፣ ኣነ እንታይ ክደፍሓሉ ውዳቤታቱ ከደልድል፣ ሓሳባቱ ከነፅር እየ ዝብል። ተረዲእኻኒ? ሓሳባቱ ከዓ ከነፅር ክኽእል ኣለዎ። ሕጂ ኣብ መንጎ ምፅእ ኢልካ ኖኖ ንሕናሲ ብዛዕባ መንነት ኢና ንቃለስ፣ ብዛዕባ ትግራይ ዶ ገለ ብለካ። ተረዲእኻኒ? ሕጂ ሓሳባት፣ ንፁር ሓሳብ ሓዝ ይሃልዎ። ንፁር ሓሳብ ንቃለሶ ሲ ሰላማዊትን ብልፅግትን ኤርትራ ንምርኣይ እንዲኻኒ። ነዚ ንምርካብ ከዓኒ ብቅዋም ትመሓደር፣ ብባይቶ ትመሓደር ኤርትራዊት ኤርትራ ንምርኣይ እንዲኻኒ። ኣብዚ ኣስታክ ንግበር። እቲ ዕላማና እቲ መትከልና እዚ ይኹን። ንፁር ዝኾነ ዓይነት። እወ፣ ንፁር ዝኾነ፣ በቃ ኣይንሓዋውሶ። ንፁር ዝኾነ፣ ሕጂ ኣብ ንፁር ዝኾነ ኣተሓሳስባ ወኒና ኣብዚ ውዳቤታትና ነደልድሎ። ወልሰድ ሃይለ ሓወይ፣ I think ብኣደብ ዲንካያ ኣለኻ፣ ዋላ ብኣ እንዲኻ ጀሚርካያ። ጅምር ኮላ ብጣዕሚ እየ ደመስግነካ በቲ ንስኻ ርእይቶ ዝደሃብካዮ ካብ ነዊሕ ተመክሮ ናይ ኣብ ደንበ ተቃውሞ። ብዙሕ ሕቶታተይ እውን ካብ ዝተፈላለየ ፍልይ ዝበለ መልስታት ሂብካኒ፣ ብሽም ሬድዮ ኤረና ከመስግነካ ይፈቱ።